ኦኬ፣ ኣጋይሽና ኣቲኹም ዲኹም? እስኪ ሓደ ሓደ ግበሩለይ። ኣጋይሽ እንድሕር ኣቲኹም ኣለኹም ሓደ ሓደ ግበሩለይ። ከመይ ሓዲርኩም? ርሑቕ ዘለዉ ዘቕርብ፣ በረኻ ኮይኖም ብረት ዘዋጣውጡ ዘለዉ ንዑ ዓዲ እተው ሰላም ምሳይ ተወዳደሩ ዝብል፣ ዝኾርየ እንተልዩ እውን ዝእዝዝ፣ ዝተበደለ እንተልዩ እውን ዝኽሕስ። ሰላም ሰላም፣ ከመይ ውዒልኩም? ከመይ ውዒልኩም? ከመይ ቀኒኹም? ብሓፈሻ ትማሊ እኳ ተራኺብና ነርና እንዲና፣ ብሓንሳእ ኢና ኣምሲና። ነቶም ትማሊ ምሳና ዘየምሰኹም፣ ከመይ ቀኒኹም? ዝሓለፈ ቀዳማ ሰንበት ዝተራኸብና፣ ሎሚ ንራኸብ ዘለና ኣብ ፓልቶክን ኣብ ፌስቡክን ሕድሪ ጀጋንና ኮንኩም ነዚ ናይ ቀዳማ ሰናብቲ መደባትና ትከታተልዎ ዘለኹም ኩልኻትኩም ተሳተፍቲ ኤርትራውያን። ያ፣ ሓድነትና ሓፍተይ የቐንየልና። ብርግጽ ብዛዕባ ኣርካናትና ኢና ንዕልል ዘለና። እዚ ወርሒ ኣርካናትና ብቃንዛ ብእህህታ ንዝክሮም ኣለና። ብርግጽ ከምቲ ብቐዳማይ ሓደ ካብቶም ኣጋይሽና ቢንያም ዮሴፍ ዝገለጾ፣ ዝተዘመትናሉ ወርሒ ንዝክር ኣለና። ኤርትራውያን ተዘሚትና። ስለዚ እቲ ዝተዘመትናሉ ንዓኣቶም ስለ ዝዘከርናዮም ብዙሕ ደርብሖም ነገር የለን። ሎሚ እዚ ንዝክሮ ዘለና ወርሒ ካብቲ ንዓኣቶም ንላዕሊ ንዓና እዩ ዝያዳ ቃንዛ ክስምዓና ዝገብረና። ንሳቶም ሲ ሎሚ ኣብ 60፣ ኣብ 50፣ ኣብ 40 ዕድሚኦም ምስ ኮኑ ዘይኮነስ፣ ገና ደቂ 17፣ ደቂ 16 ዓመት ከለዉ ህይወቶም ነዛ ምጭውትን ፍትውትን ሃገሮም ክውፍዩ በረኻ ከይዶም እዮም። እቲ ዘሕዝን፣ እቲ ንሳቶም ክረኽብዎ ዝሓስብዎ ዝነበሩ ጥይት ካብ ጸላኢ፣ እቲ ንሳቶም ክረኽብዎ ዝሓስብዎ ዝነበሩ ማእሰርቲ ካብ ጸላኢ፣ ካብ ገዛኢ፣ እቲ ንሳቶም ዝሓስብዎ ዝነበሩ ምቕጥቃጥ፣ ምጭዋይ፣ ምእሳር፣ ግፍዒ፣ ካብቲ ንሳቶም ዘሳጉግዎ ነበሩ ገዛ እምበር ካብቲ ምስኦም ዝተቓለሰ ኣይነበረን። እዚ ዘሕዝን ዝገብሮ እሱ እዩ። ካልእ ግን ብዙሕ ሓድሽ ነገር የብሉን። እቲ ህይወት ትማል ንሃገሮም፣ ሎሚ እውን ንሃገሮም እዮም ዝህቡ ዘለዉ። ዝተለወጠ ነገር ክሳዕ ዘየለ ኸኣ ኣብዚ ብዙሕ ዝበሃል ነገር የለን። ንሕና ግን ዓዲ ምስ ኣተዉ ዘጥፋእና፣ ፍትሒ ክሓቱ ምስ ወፈሩ፣ ምስ ፍትሒ ከየምጽኡ ንርእሶም እውን ግዳያት ፍትሒ ዝኾኑ ትም ኢልና ዝረኣና ስለ ዝኾንና፣ ኣይ ቲንክ እቲ ቃንዛ ካብ ንዕኦም ንላዕሊ ንዓና እዩ ዝያዳ ዘሕመና። ስለዚ ከምኡ ስለ ዝኾነ ሕድሪ ጀጋኑና ብምሉኡ ወርሒ ቀዳማ ሰናብቲ ንጀጋኑኡ ክዝክር ዳርጋ ወርሒ ኣሕሊፍዎ። ኣብቲ መጀመርታ ንኣዝዩ ህቡብን ፍሉጥን ተጋዳላይን ጋዜጠኛን ኣማኑኤል ኣስራት ዘኪሩ። ኣብቲ ድሕሪኡ ዝነበረ ቀዳማ ሰናብቲ ኣያና ተጋዳላይ ጴጥሮስ ሰሎሞንን በዓልቲ ቤቱ ተጋዳሊት ኣስቴር ዮሃንስን ዘኪሩ። ኣብቲ ድሕሪኡ ዝነበረ ቀዳም ንያና ሃይለ ወልደትንሳኤ ድሩዕ ዘኪሩ። ዝሓለፈ ሰንበት ንኣያና ተጋዳላይ ማሕሙድ ሸሪፎ፣ ንበዓልቲ ቤቱ ነበርን ተጋዳሊትን ኣስቴር ፍስሓጽዮን፣ ንኣያና ኤርምያስ ደበሳይ፣ ተጋዳላይ ኤርምያስ ደበሳይ፣ ንሓፍቱ ተጋዳሊት ሰናይት ደበሳይ ዘኪሩ። ሎም መዓልቲ ኣብቲ ናይ መጨረሽታ ሰሙን ናይ ወርሒ መስከረም ኮይንና ኸኣ ነዞም ክልተ ንፈትዎም ሃገራውያን ጀጋኑና ክንዝክር ኢና። ተጋዳላይ ሚኒስቴር ዑቕበ ኣብርሃን ተጋዳላይ ሰለሙን ሃብቶምን። እዞም ክልተ ጀጋኑና እዚኣቶም ከምቶም ክንዝክሮም ዝቐነና ጀጋኑና ከምኣቶም እዮም። እቲ ፍሉይ ዝገብሮ ናይ ሎም መዓልቲ ናይቶም ካልኦት ሓንሳእ ምስ ኣጥፋእናዮም ሞት ሕጹይ ኮይንና ዘሎ ምህላዎምን ደይምህላዎምን ዘይንፈልጥ ኮይንና፣ ናይ ተጋዳላይ ሓውና ሰሎሙን ሃብቶም ግን ኣብቲ ተኣሲሩሉ ዝነበረ ቤት ማእሰርቲ ሓንቲ መዓልቲ እውን ራህዋ ከይረኣየ ብሬስኡ ከም ዝወፅእ ዝተገብረ ኣያና ኢና ንዝክር ዘለና። ስለዚ ካብቲ ናይ ዝሓለፈ ቁርብ ፍልይ ዝበለ ዝገብሮ እዚ ናይ ሎም መዓልቲ ሓደ ኣብ ሸላ ናይቲ ግፍዓዊ ስርዓት ስጋዕታ መጨረሻ ህይወቱ ጸኒሑ ብኣካሉ ብጥዑዩ ኣትዩ ብሬስኡ ናይ ዝወፀ ኣያና ክንዝክር ኢና። ማዕረ ማዕሪኡ ምስኡ ድማ ተጋዳላይ ሚኒስተር ኣያና ካብቶም ኣዝዮም መራሕቲ ኤርትራ ክኾኑ ንብህጎም ብወታደር ኣዝዩ ዓቢ ጀግና ወታደራዊ ክእለት ዝነበሮ ሞያ ዝነበሮ ብሲቪላዊ ምምሕዳር እውን ኣብ ሲቪላዊ ምምሕዳር ዘመስከረ ኣብ ክልቲኡ ሚኒስትርታት ኣብ ሚኒስትሪ ኢንዱስትሪን ንግድን ኣብ ሚኒስትሪ ዕዮን ሰብኣዊ ድሕነትን ብሚኒስተር ደረጃ ኮይኑ፣ ኣብ ጀግንነቱ ኣብቲ ወታደራዊ ጥራይ ዘይኮነ ኣብቲ ሲቪላዊ ምሕደራ እውን እቲ ናይ ወታደራዊ ምሕደርኡ ጅግንነቱን ተዓጻጻፍነቱን ናይ ኣያና ኢና ክንዝክር ማለት እዩ። በዚ ድማ እዚ ናይ ሕድሪ ጀጋኑና ንእሱራቱ ክገብሮ ዝቐነየ ዝኽሪ ሎም መዓልቲ ከብቅዕ እዩ። ጽባሕ ኣብ ካልእ መደብ ክንኣቱ ኢና። ናይ ጽባሕ መደብና እዚኦም ኩሎም ጀጋኑ ምስ ኣጥፋእና እንታይ ዓይነት ክሳራ ወሪድና ኣሎ? ብደረጃ ውልቀ ሰብ እቶም ግዳያት ዝኾኑ፣ ብደረጃ እቶም እሶም ዝኣልይዎም ዝነበሩን ዝሕብሕብዎም ዝነበሩን ስድራ ቤታቶም፣ ብደረጃ ቤተሰቦም ኮታት ኩሉ መቕርቦም፣ ጀስ ብንዳቦ ብንዳደ ድመፀ ካብ ቀረባ ስጋዕ ርሑቕ ቤተሰብ፣ ካብኡ ሓሊፍካ ብደረጃ ህዝብን ሃገርን ወሪድና ደሎ ኩለንተናዊ ዓይነት ክሳራ፣ ሕጋዊ፣ ፖለቲካዊ፣ ቁጠባዊ፣ ማሕበራዊ ክሳራታት፣ ዕንወታት ኣብዛ ሃገር እንታይ ይመስል፣ ክግምግሙልና ሰብ ሞያ ጽባሕ ዓዲምና ኣለና። ምሳና ክምስዩ እዮም። ስለዚ ብኡ እዚ ዝኽሪ ናይ እሱራትና ጽባሕ ብወግዒ ክንዛዝም ኢና። ብርግጽ ንሕና ካብቲ ናይ እሱራት ዳ ንወፅእ ኣለና እምበር፣ ናብቲ ዝገደደ እዩ። ምናልባት ህዝቢ ኤርትራ ኣብ ሰዓቱ ስለ ዘይተበራበረ፣ ኣብ ሰዓቱ ስለ ዘይነቕሐ፣ ኣብቲ ክትስኦ ዝግብኦ ዝነበረ፣ ሆ ክብሎ ዝግብኦ ዝነበረ ስለ ዘይበለ፣ ከቢድ ዋጋ ከፊል እዩ። እቲ ከቢድ ዋጋ ኸዓ ድሕሪ ሰሙን ክንዝክሮ ኢና። ብርግጽ ነዞም ሓደ ክልተ እንዳበልና ምናልባት 1500 ብዘይ ሕጊ፣ ብዘይ ሓላፍነት፣ ብፋሉላውን ብቀይዲ በተኻውን መንገዲ ዝተኣስሩ ኣብ ግዜኡ እንተነፍትሖም፣ ነፃ እንተነውፅኦም፣ ከምቲ ዝተጣበቁልና ንመሰልና እንተንጣበቀሎም ነርና፣ ድሕነትና ምተረጋገጸ። እምበር ናቶም ምጥፋእ እንታይ እዩ ኣኸቲሉ? እሱ ዘኸተሎ እዚ ጥፍኣት ሜዲትራንያን እዩ። እዚ ጥፍኣት ናይ ሳህራ እዩ። ስለዚ ጥቅምቲ 3 ዝመጽእ ዘሎ ቀዳም ወይ ሰንበት ይመስለኒ፣ እሱ ክንዝክር ኢና። ካብ ሓዘን ናብ ሓዘን፣ ካብ ጓሂ ናብ ጓሂ፣ ካብኡ ኣይወፃናን። ብድሕሪኡ እውን፣ 29 ዓመት ዘቁፀረ ኣያና ቢተወደድ ዝተኣስረሉ መበል 29 ዓመት እውን ክንዝክር ኢና ንጥቅምቲ 6። ስለዚ፣ ከምኡ ኢሉ እዩ ዝቕጽል ዘሎ። ኮታ ኩሉ ግዜ፣ መርዓና ዘይኮነ፣ ኣውያትና ብኽያትና ዝስማዓሉ ዘመን ኢና ንኽብር ዘለና ወይ ንዝክር ዘለና። ካብዚ ከምዚ ክንወፅእ እንተ ደኣ ኮይኑ ሕጂ እውን ክንለዓል ኣለና፣ ክንበራበር ኣለና። እምበኣር ከምቲ ክንገብሮ ዝቐንና ሎም መዓልቲ እውን፣ ክልተ ቤተሰብ ዝውክሉ ዓዲምና ኣለና። ብርግጽ ካብ ክልተ ዝተፈላለየ ሰብኣይ ስለ ዝውለዱ እምበር ዜሮም ዜሮም ኣብ ሓደ ሓረግ ስለ ዝበጽሑ ሓደ ገዛ ኢና ዓዲምና ዘለና ሎም መዓልቲ። ሓደ ገዛ። ሰሎሙን ሃብቶም፣ ኣያና ዕቑበ ብርሃ ካብ ሓደ ገዛ እዮም። ምናልባት ደቂ ሓወቦታት ክኾኑ ይኽእሉ። ስለዚ ክልተ ስድራ ቤት ጸዊዕና ክንብል ንኽእል ንኸውን፣ ናይ ክልተ ስድራ ቤት ወከልቲ ግን ዜሮም ዜሮም ጀስ ካልኣይ ሳልሳይ ወለዶ ዘይበጽሑ ሓደ ገዛ እዮም። እዚ ማለት ከዓ ካብ ሓደ ገዛ ክልተ ሰብ ተኣሲሮም ኣለዉ ኢና ንብል ዘለና። ካብኡ ንላዕሊ እንተሎ ክነግሩና እዮም። ግን በቲ ንሕና ንፈልጦ ዘለና ክንጽውዖም ከለና ጥራይ፣ ምናልባት ክልቲኦም ብሓደ ዝገበርናሉ ቀንዲ ምኽንያት እውን፣ እቲ ጥፍኣትና ማዕረ ክንደይ ምዃኑ ክረኣየና ምእንቲ እዩ። እዚ ስርዓት እዚ ሰብኣይን ሰበይትን 10፣ ደቂ ሓወቦታት 10፣ ቆልዓን ኣቦን 10፣ ኣደን ቆልዓን ትሕቲ ዕድመን ይኣስር። እዚ ዓይነት ክፍኣት እዚ ክነርኢ ስለ ዝደለና ኢና ብሓባር ኣምፂናዮም ዘለና እምበር በብዝተፈላለየ መዓልቲ እውን መምፃናዮም። ግን፣ ተፈላለዩ ይኮነን ዝኸይድ ዘሎ። እዚ ስርዓት ንሓንቲ ገዛ እንዳቁረረ እንዳማሰነ ስለ ዝኸይድ ዘሎ ከመይ ንማስን ከም ዘለና ከዓ ክንርኢ ስለ ዝደለና ኢና። ኩሉ ክፈልጦ ስለ ዝደለና ኢና ብከምዚ ነምፅኦም ዘለና። ኣብ ዝሓለፈ እዋን እንዳ ጴጥሮስ ሰሎሙን ብፅምዲ ኣምፂናዮም፣ እንዳ ሸሪፎ ብፅምዲ ኣምፂናዮም፣ እንዳ ኤርምያስ ብፅምዲ ኣምፂናዮም። ሕጂ እውን ብፅምዲ ሎም መዓልቲ። ሶ ኤርትራውያን በብሓደ ደይኮነ ብፅምዲ ገዛ ብገዛ የጥፍኣና ኣሎ እቲ ስርዓት፣ ገዛ ብገዛ። ስለዚ ነዚ ብንፁር ክረአ ስለ ዘለዎ ኢና ብከምዚ ንሰርሕ ዘለና። እሞ ናብቲ ናይ ሎም መዓልቲ ፕሮግራም ክንኣቱ ኢና። ሎም መዓልቲ ቀዳማይ ጋሻና ኮይኑ ዘሎ ኩሉ ግዜ ጋሻ እኳ ኣይኮነን፣ ወዲ ገዛ እዩ። ኩሉ ግዜ ክምህረና ዝመፅእ፣ ከብሕበና ዝመፅእ፣ ከዕብየና ዝመፅእ ሓውና እዩ። ብዕድመ ካባና ዝነኣሰ እዩ። በቲ ዝህቦ ቁም ነገር ግን ብርግፅ ኣቦኻ ዘይህቦ ቁም ነገር እዩ ዝበና ኩሉ ግዜ። ነዚ ቃልሲ ኣበርኪትሉ ዘሎ ዓብዪ ሞያ ብቐሊሉ ብከምዚ ብቓላት ከማን ዝግለጽ ኣይኮነን። ካብቲ ዕድሚኡ ንላዕሊ ኣብ ዝተፈላለየ ቃለ ማሕተት፣ ኣብ ዝተፈላለየ ትምህርታዊ መደባት፣ ካብኡ ሓሊፉ ብመፅሓፍትን ብገለን እንዳገበርካ ወይ እውን ኣዝዩ ቅያ ዝኾነ ናይ ብዙሓት ፀገማት እንዳውፃኻ ኣብ ፌስቡክ ድዩ ኣብ ገለ ድዩ ነዚ ቃልሲ ዝገብረሉ ዘሎ ምብርባር፣ ነዚ መንእሰይ ክነቅሕ ዝገብሮ ዘሎ ፃዕሪ ቀሊል ኣይኮነን። እዚ ሰብ እዚ ሓውና ሳምሶም ሰሎሙን እዩ። ሓውና ሳምሶም ሰሎሙን ከምቲ ኣብ ገዝኡ ዝበፅሖ፣ ከምቲ ኣብ ነብሱ ዝበፅሖ፣ ከምቲ ኣብ ኣቦኡ ዝበፅሖ ነዛ ሃገር እዚኣ ክቦ ክድርብየላ ኢኻ ትፅበዮ። እሱ ግን ልዕሊ እቲ ኣቦኡ ዝገበሮ ነዛ ሃገር የፍቅራ። እታ ኣቦኡ ዝወሰደት ሃገር ሳምሶም ግን ናይ ኣቦይ ሕድሪ ክቕፅል እየ፣ ኣቦይ ስለ ዝተጎድአ ካብ ዓዲ ኣይርሕቕን እየ፣ ኣቦይ ምእንቲ ዓዱ እዩ ሓሊፉ ኢሉ ነዛ ዓዱ ሕጂ እውን ካብ ማንም ንላዕሊ ዝብጆ ዘሎ ሰብ እዩ። ስለዚ ቅድሚ ናብቲ ናይ ኣቦኡ ምብፃሕና ሰብ ሓደው ግበረሉ፣ ሓደው ንገረሉ እንድዩ። እቲ ዝግበር ዘሎ ክንፈልጦ ኣለና። ኣቦታቶም ጥራይ ዘይኮኑ እቶም ዝወለድዎም ስረ ኣቦታቶም ዓጢቖም ጀግንነት ዝቕፅሉ ዘለዉ የሕዋት ክህልውኻ ከለዉ ክንደይ ኮነ ኩርዕ፣ ክንደይ ከነሐብን። ስለዚ ኤርትራ ብርግፅ ብፀገም ዝሓልፉ ዜጋታት እኳ እንተለውዋ፣ ግን ከዓ ብፀገም ዘይዘብሉ፣ ዘይስንብዱ፣ ብፀገም ዘይምሕሉ፣ ብፀገም ዘይሃድሙ ውላድ ከ ኣለውዋ። እዚ ከዓ ይተኻኻእ። እቲ ወላዲ ንኤርትራ ሓሊፉ፣ እቲ ውላድ እውን ምስ ኣቦኡ እየ፣ ናይ ኣቦይ ሓደራ ክቕፅል ኢሉ ናይ ኣቦኡ ኣሰር ይኽተል። እታ ጓል እውን ናይ ኣቦኣን ናይ ኣዲኣን ኣሰር ትኽተል። ከምዚ ዝዓይነት ሃገር እያ እሞ ትፍቀር ሃገር ኣላትና። ክሓልፈልና ኸ እዩ። ከምዚ ኢልና ይንነብርን ኢና። ብርግፅ ንግዚኡ ዲክቴተራት በቲ ውሑድ ቁፅሮም፣ በቲ ውሑድ ቁፅሮም ኣፅዋር ስለ ዝወነኑ፣ ግዜ ንምስኦም ስለ ዝኾነ ጥራይ ዝዓምፀፁናን ዝበደሉናን ክመስሎም ይኽእል ይኸውን። ብርግፅ ግን ሚልዮናት ንውሑዳት ይስዕሩ እዮም። ውሑዳት ንሚልዮን ከፅንቱ ኣይክእሉን እዮም። ስለዚ ኤርትራ ናይ ሚልዮናት እምበር ናይ ውሑዳት ቀይዲ በተኻት ኣይኮነትን እሞ ሚልዮናት ሓደ መዓልቲ፣ ሓደ መዓልቲ እሱ እውን ርሑቕ ኣብ ዘይኮነ ናቶም ነፃነት ዝረጋገፀሉ ግዜ ክህሉ እዩ። ስለዚ ከምዚ ከም ዝኸውን ከዓ ንበዓል ሳምሶም ሓውና እንዳረኣና ኢና እዚ ግዜ እዚ ክመፅእ ምዃኑ ኣፀቢቕና ነረጋግፅ። ሳምሶም ሓወይ ኣብ ማይክሮፎን ክትመፅእ ክዕድመካ እየ። ማይክሮፎን ምሳይ ክትሕዝ፣ ነዚ ናይ ሎም መዓልቲ መደብና ምሳኻ ክንጅምሮ ምእንቲ። ሰላም ሰላም፣ ከመይ ተምስዩ? ስማዕ ተለኹ ግዳ ሓደ ሓደ ግበሩለይ። እወ፣ ንሰምዓካ ኣለና። ሓደ ሓደ የድልን እዩ። ሕጂ ባዕለይ ኣለኹ ሓደ ሓደ ክብል እየ በዛ ኣፈይ ገይረ። ግርም ግርም። መጀመርያ ክብረት ሃበለይ ብጣዕሚ፣ ጎተና ሓወይ፣ እዚኣ እኳ ቁሩብ ኣኽቢድካለይ። ግን ናይ ብሓቂ እቲ ሕድሪ ጀጋኑና ከምኡ እውን ቅድሚ ሕጂ እቲ ህያብ ሂብኩም ከም ኣነርኬን ወይ ከም ሪኮግኒሽን ናይቲ ቃልሲ ብምሃብኩም መቸም ኣብዚ ብፍላይ ኣብዛ ሩም እዚኣ ዘለኒ ኣኽብሮት ኣነ ብጣዕሚ ወሰን የብሉን። ኣይ ቲንክ ሎሚ ንራብዓይ ግዜ እዩ ዝመፅእ ዘለኹ እዚኣ ቦታ። ደስ እናበለኒ ከዓ ኩሉ ግዜ። ሕጂ እውን ኣብ መንጎ ንእሽተይ ኣኼባ ነይራሃና፣ ኣብ መንጎ ገዲፈዮም እየ መፅአ። ምክንያቱ ናታትኩም ዕድመ ኩሉ ግዜ ቀዳምነት ሂበ ስለ ዝሪኦ ማለት እዩ። ከምኡ እውን ሳባ ሓፍተይ እውን መፅያ ኣላ ማለት እዩ። ሳባ ሓፍቲ ዑቕበ ብርሃ እያ፣ ትፅበ ኣላ ኣብ ታሕቲ። ከምቲ ዝበልካዮ ደቂ ሓቦታት እዮም ምስ ባባ። ዑቕበ ብርሃ እንግዳ፣ ሰሎሞን ሃብቶም እንግዳ እዮም ዝበሃሉ። ገዛ ገዛ ኣፅኒቱ ስርዓት ትብል ነርካ። እዚ ናህና ግን ዳርጋ እታ ዓዲ ብምልኣ እዩ ኣፅኒትዋ። እታ ደቂ ናዞ ትበሃል ዓዲ መበቆልና ሲ ንእሽተይ ዓዲ እያ ምእንቲ ርእሳ፣ ግን እቶም ድሕሪ ናፅነት ዝመፁ እውን ዳርጋ ኩሎም ግዳይ ስለ ዝኾኑ ሰብ ዳርጋ የብላን ክትብል ትኽእል ኢኻ። ብቐዳማይ ሓዉ ንዕቑበ ሙሴ ብርሃ ዓሚ ማለት እዩ። ዓሚ ከምዚ ሕጂ ይትንትን ነይሩ። ካብ እንዳ እንግዳ ሲ 21 ዝኾኑ ኣሕዋት ጠፊኦምና እዩ ዝብል ኣብቲ ቃልሲ። 21 ክንብል ከለና ካብ ኣቦይ ኣብርሃ ጀሚርካ ማለት እዩ። ኣቦይ ኣብርሃ እውን ዕቑበ እውን ካብቶም ኤርትራ ንኤርትራውያን ኢሎም ዝቃለሱ ነበሩ። ብግዜ ሃይለ ስላሴ ተቐጥቂጦም በቲ ኣደዳ ናይ ምቕጥቃጥ ድማ ሞት ዘጋጠሞም ኣቦ እዮም ማለት እዩ። ሓያል ሰብኣይ እዮም ነይሮም። ምናልባት ሳባ መፅያ ስለ ዘላ ብዛዕባ እዚ ጌራ ክትገልፆ ትኽእል እያ። ኣነ ብታሪክ ጥራይ ስለ ዝፈልጦ። ግን እንታይ ክብል ደልየ፣ ብቐዳማይ ኣብ ኤሪሳት ብዛዕባ ሰሎሙን ታሪክ ክዛረብ ከለኹ ሲ ብድሕሪኡ ብዙሓት ሰባት እውን ኮንታክት ገይሮም ዝፈልጥዎ ኣብ ኣዲስ ኣበባ ኣብ ገለ ማለት እዩ። ሓደ ሰብኣይ ኢልኒ፣ ንሰሎሙን ሓዉ ገረ መስቀል ማለት እዩ፣ ንዕኡ ቀንዲ ዓርኩ ዝነበረ እዩ። ሕጂ ከምቲ ሽዑ ዝጠቐስክዎ፣ ሰሎሙን ንሜዳ ምስ ከደ እቲ ናይ ስድራ ሓላፍነት ንሱ እዩ፣ ገረ መስቀል እዩ ተቐቢልዎ። ኣዲስ ኣበባ ዩኒቨርሲቲ ተምሃራይ ነይሩ። ግን ኣብ ውሽጢ እውን ኣብኡ ኮይኑ እውን ዝሰርሕ ነይሩ፣ ፈዳይን ድዩ ዋላ ዝኾነ ስታይ ይሰርሕ ነይሩ። ኣነ ሕጂ ታሪኹ ኣይነበረንን፣ ከምዚ ፍሉይ ዝጠቕሶም ኣባ እውን ብዛዕባ ኣሕዋቱ ገለ ብዙሕ ስለ ዘይዛረብ ኣብ ውሽጢ ጥራይ ስለ ዝገብሮ፣ ከም ዝጠፍአ ጥራይ እዩ ዝመስለኒ ነይሩ። ሽዑ ንሱ እንታይ ኢልኒ፣ ኣንታ ገረ መስቀል ሲ እንታይ እዩ ኮይኑ ገለ ምስ በልክዎ፣ ኣይትፈልጥን ዲኻ ታሪኽ? ሽዑ እኮ ምስ ሓዝዎ ደርጊ ሓኒቖም እዮም ቀቲሎሞ ገለ ኢልኒ እሞ፣ ሕጂ ናይ ገረ መስቀል እውን ግዳይ ናይቲ ስርዓት ከም ዝነበረ ኣብቲ እዋን እቲ ዋላ እኳ ንሜዳ ተዘይኣተወ ኣብ ውሽጢ ኮይኑ ቃለስ ከም ዝነበረ፣ ደርጊ ድማ ከም ዝቐተሎ እዩ። ገረንስአ ክብል ይቕሬታ፣ ገረንስአ ማለት እዩ። ኤኒወይ፣ ሕጂ እንታይ ክብል ደልየ፣ እቲ ናይቲ ስድራ ዋጋ ዝተኸፍሎ ሲ ልክዕ ከምቲ ካልእ ኤርትራዊ፣ ንዓና ዝያዳ ብፅሓና ማለት ኣይኮነን፣ ግን ካብኡ ንላዕሊ እውን ዋጋ ዝኸፈለ ስድራ ቤት ኣሎ ነዛ ሃገር እዚኣ ማለት እዩ። ከምኡ ነይሩ። ምናልባት ኣብቲ ናይ ሰሎሙን ምልስ ክብል ከለኹ፣ ሰሎሙን ኣብቲ ግዜ እቲ ዕቑበ 72 እዩ ንሜዳ ወፂኡ ማለት እዩ። ባባ ከዓ 75፣ 72 ሽዑ ንባባ ንሽወደን ከይዱ ዝያዳ ትምህርቲ ማለት እዩ። ሕጂ እቲ ትምህርቲ ምስ ወዳእኩስ ካምፓኒ ናይ ቴሌኮሙኒኬሽን ናይ ሽወደን ከነትርፈካ ብልዎ ነይሮም። ብሉፅ ተማሃራይ ስለ ዝነበረ ካብ ቀደሙ ኣብዚ ምሳና ክትሰርሕ ከነትርፈካ ብልዎ ነይሮም። ሕጂ ኣነ እንታይ ኢለ ሓደ ግዜ፣ ባባ ስኢልካ ኢኻ ዘይተርፍ ነበርካ ኢለ እየ። ሕጂ እንታይ ኢሉ፣ ኣብኡ ተዝተርፍ ደኣ እስኻ ከዓ ምተወለድካን ነይርካ ኢሉ ማለት እዩ። ስለዚ ሲ ዕድላት እውን ነይርዎ እዩ፣ ዝሓሸ መነባብሮ፣ ዝበለፀ መነባብሮ ክገብር ማለት እዩ። ነዚ ኩሉ ገዲፉ እዩ ግን ንሜዳ ኣትዩ ልክዕ ከምቲ ካልእ ኤርትራዊ ማለት እዩ። ምክንያቱ እቲ ዝነበረ ስምዒታት ሽዑ፣ እቲ ዝነበረ ናይ ትምኒት ናይ ናፅነትን ትምኒት ናይ ሃገር፣ ኣብ ወረቐት እውን ሰኒድዎ፣ ደብዳቤ ሰዲድሉ ንሓደ ዓርኩ ንሜዳ ስለ ዝወፀ፣ ኣብቲ ሞት ናይ ባባ ድማ እቲ ዓርኩ እታ ደብዳቤ ሒዙለይ ምስ መፀ፣ እዚኣ እውን ንዓይ ከም ሓንቲ ዓባይ ናይ ምብርባር እንታይ ዝበሃል ኮይናትኒ ማለት እዩ። ምክንያቱስ እቲ ከምኡ ዓይነት ነገር ኣይትረክብን ኢኻ። ኣብዚ ዋላ ኩሉ ንሜዳ ዝወፀ ዝተሰውአ ሲ ዝንበብ ነገር ገዲፉልካ ኣይከይድን እዩ። እዚኣ ግን እንታይ ከም ዝነበረ ወይ እንታይ ዕላማ ከም ዝነበሮ ተርኢ ደብዳቤ እያ ነይራ። ኣብቲ እዋን እቲ ንሱ እቲ ኩሉ ዝምነዮ ዝነበረ ነገር ረኺቡ፣ ፅቡቅ ስራሕ ረኺቡ፣ ስድራ ቤቱ ኣሕዋቱ ክኣሊ ጀሚሩ ክነሱ፣ ንኩሉ ገዲፉ ግን ንሜዳ ኣትዩ። ምክንያቱ እቲ ዝዓበየ ስእሊ ስለ ዝረኣየ ማለት እዩ። እቲ ዝዓበየ ስእሊ ናይ ሃገር፣ ናይ ኩሉ ኤርትራዊ ሓልዮቱን ናይ ኩሉ ኤርትራዊ ናጽነትን ስለ ዝተመነየ እዩ። እዚ ድማ ብተግባር እውን ኣነ ካብ ዝፈልጦ ማለት እዩ ዘተግብሮ ዝነበረ እዩ። ዋላ ድሕሪ ናጽነት ገለሲ ኩሉ ግዜ በቃ ነቲ ሃገር ዝያዳ እንታይ ዝበሃል ህብ ከም ዝነበረ፣ ኣበርክቶ ዝያዳ ፍቕርን ከም ዝነበሮ ይዝከረኒ ማለት እዩ። ብኩሉ ነገራቱ፣ ብስርሑ ድዩ ተወፋይነቱ ገለ ማለት እዩ። ምናልባት ኣብ ሜዳ ከሎ ኣነ ብንእሽተይ ከለኹ ዝዝከረኒ፣ ኣብ ዓንበርበብ ከለና ማለት እዩ፣ ኣብቲ እንዳ መራኸቢታት ይሰርሕ ነይሩ ንሱ። ብዙሕ ከምዚ ናይ ቴሌፎን ናይ መራኸቢታት ኣብ ሳሕልሲ ኮሚኒኬሽን ናይ ምግባር ዕድላት እውን ፈጢሩ ማለት እዩ፣ እሱን ብፆቱን ኮርስ። ስለዚ ዓቢ ነገር እዩ ተሰሪሑ ብኡ መጠን። ልክዕ ከምቲ ኩሉ ተጋዳላይ ሜዳ ወፂሲ በብናቱ ፍልጠት እውን ኣበርክት እዩ ነይሩ። ሓኪም ዝነበረ ሓኪም፣ ሕክምና፣ ከምኡ ናይ ኮሚኒኬሽን፣ ናይ እንዳ ዜና፣ ናይ ገለ ማለት እዩ ኩሉ ነገራት። ኣብ ልዕሊኡ ኣነ ክዝክሮ ከለኹ ብጣዕሚ ምሳይ ዝነበሮ ርክባት ንኣብነት ክዝክር ከለኹ፣ እቲ ናትና ርክባት ሲ ከም ሕውነት ገለ ዓይነት እዩ ነይሩ። ከም ኣቦን ከም ቆልዓን ዘይኮነስ ከም ሕውነት ዓይነት እዩ ነይሩ። በቃ ብዛዕባ ኩሉ ነገር ከነዕልል ንኽእል ነርና ዝከረኒ። ብዛዕባ ዓበይቲ ነገራት እውን ዲስካስ ንገብር ነርና። ብኸምኡ ከዓ ብዝያዳ ምስኡ ክስታይ ነይሩኒ። ንኣብነት ኣደይ ከምኡ ይኮነትን፣ ማለት ልክዕ ኣሎ እቲ ሃይራርኪ ነው፣ ዘይግባኣካ ነገር ኣይንገረካን እዩ ከም ቆልዓ ነገር። እሱ ግን ከምኡ ይነበረን ካብ ቀደሙ ማለት እዩ። ዋላ እውን ድሕሪ ናፅነት እንዳዓበና እንዳጎበዝና ክንከይድ ከለና ብዙሕ ምስኡ እንታይ ዝበሃል ነይሩኒ ማለት እዩ፣ ኮሚኒኬሽን ነይሩኒ፣ ፅቡቅ ርክባት ነይሩኒ። ድሓር ኣብቲ ቲንኤጀር ዝኾንካሉ ግዜ ኦፍኮርስ ቅየር እቲ ግዜ። ግን ከም ኣቦ ከማንሲ ናይ ብሓቂ ዝነኣድ ማለት ከመጉሶ፣ ኣነ ኮይነ ከመጉሶ ካልእ እንታይ ዝበሃል እዩ፣ ግን ዝነኣድ ኣበርክቶ እዩ ነይርዎ። ብፍላይ ድማ ፍቕሪ ኣብ ስድራ ቤቱ፣ ፍሉይ ፍቕሪ ኣብ ስድራ ቤት ነይርዎ። ቀጻሊ እንዳ ቤተሰብካ፣ እንዳ ኣሕዋትካ፣ እንዳ ወስተካ ዓዲ ትኸይድ፣ ከምኡታት ብዙሕ ግዜ ምስኡ ዘሕለፍኩዎ ግዜ ዝከረኒ። ብሕማቕ ከልዕሎ ሰብ ኣነ ዘኪረ ይፈልጥን እየ። ንሱ እውን ንሰብ ክሓሚ ወይ ብሕማቕ ሰብ ከልዕል ኣይዝከረንን እዩ። ኩሉ ግዜ ከምኡ ዓይነት ሰብ ከማን ኣይፈቱን እዩ ነይሩ። ይገንሓካ እንድሕር ክትሓሚ ወይ ድማ ንሰብ ከተብል ጀሚርካ ይገንሓካ ነይሩ። ጽቡቕ ምስ ሰባት ከዓ ርክባት ነይርዎ። ኣብ ሜዳ ዝነበሩ ዕሩኽቱ፣ ኣብ ኣዲስ ኣበባ ተምሃሮ ከለዉ ዝነበሩ ዕሩኽቱ፣ ድሕሪ ናጽነት ዝነበሩ ዕሩኽቱ ገለ ክትርኢ ከለኻ ብጣዕሚ መዘና ዘይብሎም ብዙሕ እንታይ ዝበሃል ብብዝሒ እዮም። ልክዕ ድሕሪ ናጽነት ምስ መጸና ሓደ ናይ መንግስቲ ገዛ ተዋሂቡና። ሽዑ ናይ መንግስቲ ናይ ቴሌኮሙኒኬሽን ነይሩ። ሽዑ እንታይ ኢሎምና፣ ንቃኘው እተው ኢሎምና ማለት እዩ። ኢሉ ቃኘው ሲኣቱ ነይሩ፣ እዚኣ ከም ገለ ክንማወት ኣለና ኢሉ ማእከል ከተማ እዩ ነይሩ። ሽዑ ብዙሓት ኣዕሩኽቲ መፁ ነይሮም ካብ ኤሮጳ ማለት እዩ። እንታይ ክንገብረልካ ሰሌ፣ እንታይ ትደሊ ገለ ክብሉ ከለዉ፣ ወላ ሓንቲ ኣነ ይደልን እየ፣ ኣኺልኩም ጥራይ ገዛ ክራይ ሓግዙኒ ይብሎም ነይሩ። ሽዑ ደሞዝ እውን ኣይነበሮምን እቲ እዋን እቲ። ስለዚ ዘዝመፀ ናይ ወርሒ፣ ናይ ክልተ ወርሒ፣ ናይ ሰለስተ ወርሒ ክፍለልካ፣ ከምኡ ኢልና ሓሊፍናዮ። መቸም እቲ ከቢድ እዋን። ሕጂ እንታይ እዩ ዘርእየካ፣ እቲ ኩሉ ሰብ ብዙሕ ፍቕሪ ምስኡ ከም ዝነበሮ። ብድሕሪኡ እውን ኣብዚ ሚድያ ኣነ ክወፅእ ምስ ጀመርኩ ብዙሓት ሰባት ንዑ ክፈልጥዎ ኮንታክት ገይሮምኒ፣ ናቱ ታሪክ፣ ናቱ ክውንነት፣ ፍቕሪ ብዙሕ የዕልሉኒ እዮም። ስለዚ ብሓፈሻ ከም ሰብ መጠንሲ ፈቃር፣ ጥዑም ሰብ፣ ምስ ሰብ ከዓ ፅቡቅ ምርድዳእ ዘለዎ ነገር እዩ ነይሩ፣ ዓይነት ሰብ እዩ ነይሩ። ብዛዕባ እቲ ሃገራውነት ተኮይኑ ከዓ ከምቲ ዝበልክዎ ካብ ሜዳ፣ ካብ ኤውሮጳ ንኣዲስ ኣበባ፣ ካብ ኣዲስ ኣበባ ንሜዳ፣ ኣስመራ ንሜዳ ማለት እዩ። ንሱ ድማ ደስ እንዳበሎ ማለት እዩ፣ ደስ እንዳበሎ ብዛዕባ እታ ሃገርሲ ልክዕ እዩ፣ ባባ ፖለቲከኛ እውን ኣይነበረን። ከም ብሓቂ ብዛዕባ ፖለቲካ ብዙሕ እውን ንግደስ ኣይነበረን። በቲ ዝኽእሎ ዓቕሚ ግን በቲ ዝኽእሎ ሞያ ብኩሉ እንትንኡ የበርክት ከም ዝነበረ ዝከረና ኣነ ፅቡቅ ነይሩ ማለት እዩ። ያ ኣብቲ መወዳእታ ከዓ እቲ ኩነታት ከምኡ ምስ ኣጋጠመ ናይ ብሓቂ ሕማቕ ከም ዝተሰምዖ ኣብ ገፁ ይርአ ነይረ። ኩሉ ግዜ ጓሂ ከም ዝነበሮ ንዓይ እውን በቃ ካብዚ ዓዲ ክትወፅእ ኣለካ፣ ምክንያቱ እዚ ዓዲ እዚኣ ተስፋ ይብላን ኢሉኒ ኣብቲ መወዳእታ ማለት እዩ። ኣነ እውን ቀልጢፈ እየ ወፂአ ካብ ኤርትራ ሽዑ። ምክንያቱ ይረኣዮ ነይሩ እዩ በቃ ኩሉ ነገር ጌጋ መንገዲ ከም ዝኸደ ማለት እዩ። ስለዚ ኣብቲ እዋን እቲ ከም ሰለሙን ዓይነት እውን ብዙሓት እዮም ነይሮም። ምናልባት ናይ G15 ኢልና 18 ሰፕተምበር ክንጅምር ከለና ገለገለ ሰባት እሳቶም ጥራይ ይመስሎም እዩ። ኣብቲ እዋን እቲ ግን ብድሕሪኦም ዝተኣሰሩ መዘና ዘይብሎም፣ ብፍላይ ነቲ ህዝባዊ ግንባር እውን ከም ህዝባዊ ግንባር ሓያል እንታይ ዝበሃል ከም ዝኸውን ዘወፈዩ ሰባት፣ ዋጋ ዝኸፈሉ ሰባት ማእለያ ዘይብሎም እዮም ተኣሲሮም። ብናቱ ውፅኢት ድማ ኩሎም ዝተኣሰሩ፣ እቲ ስርዓትን ኮነ እቲ ሃገር እውን ከተንቆልቁል ጀሚራ ማለት እዩ። ንድሕሪት ገፁ ክኽየድ ተጀሚሩ፣ ምክንያቱ ምትካእታ ክረኽብሎም እውን ስለ ዘይከኣሉ ማለት እዩ። ከምቲ ቅድሚ ሕጂ ዝበልክዎ ሲ ኣብ ካርሸሊ እዩ ነይሩ ባባ። ኣብቲ ካርሸሊስ በቃ ሓደ ዲቕ ዝበለ ከምዚ ኮሌጅ ገለ ኮይኑ እዩ ዝስምዓኒ። ዋላ ንሳቶም ኣብኡ ገለ ሕጂ ዝነበሩ ይዕልሉን እዮም፣ ይመሃሩ ነይሮም ንሓድሕዶም። ገሊኦም ናይ ኣካውንቲንግ ክእለት ኣለዎም፣ ገሊኦም ናይ ቴዎሎጂ ነይሮም፣ ዝተፈላለየ ክስታይ ኣብኡ መሃሩ ነይሮም። ባባ እውን ኣብኡ መሃር ከም ዝነበረ ገለ ዝከረኒ። ሕጂ ሲ ናይ ብሓቂ ኤርትራ ሲ ኣብቲ ካርሸሊ እያ ተሪፋ። ናይ ብሓቂ እቶም ኣብኡ ዘለዉ ሰባት ሲ ንኤርትራ ዘይኮነስ ንኣፍሪቃ እውን ከማዕብሉ ዝኽእሉ ሰባት እዮም ነይሮም። ኩሎም እቶም ቀንዲ ቀንዲ ዝበሃሉ ማለት እዮም፣ ምሩፃት ዝበሃሉ ነቲ ሃገር ሰባት ኣብ ካርሸሊ ተዓፅዮም ኣለዉ። ኣብ ካርሸልን ዒራዒሮ ከዓ ብዓብዩ ማለት እዩ። ስለዚ ነዚኦም ኣቢልካ ነዚኦም ኣጥፊእካ ሲ ሃገር ክትሃንፅ ወይ ድማ ሃገር ክትመርሕ ምፍታን ንባዕሉ ኣዝዩ ምስ ዕሽነት ዝተሓሓዝ ነገር እዩ። ናይ ኢሳያስ ነገር ክትሓስቦ ከለኻ ልክዕ እዩ። ከም ኣብቲ ቦታ ናይ ኢሳያስ ኮንካ ክትሪኦ ከለኻ፣ ኢን ጀነራል ካብ ብጎነፅ ዝመፀ ቃልሲ እንታይ ዝበሃል እዩ፣ ናብ ዲክታቶሪዝም ክትከይድ ወይ ድማ ናብ ዲክቴተርሺፕ ክትከይድ ንቡር ነገር እዩ ማለት እዩ። ከምኡ እዩ እቲ ፕሮሰስ ዋላ ኣብ ካልኦት ሃገራት ክትሪኦ ከለኻ ማለት እዩ። ስለዚ እቲ ኢሳያስ ንኣብነት ዲክቴተር ክኸውን እንድሕር ኮይኑ ሲ ንመን እዩ ከልግሶም ዘለዎ? ነቶም ዝያዳ ዝሰርሑ፣ ልዕሊኡ ዝሰርሑ፣ ልዕሊኡ ዘበርክቱ፣ ነቶም ልዕሊኡ ዝጥመቱ ሰባት እዩ ክኣልዮም ዘለዎ ማለት እዩ። ንዕኦም ተኣልይዎም ከዓ መተካእታ ከዓ ተዘይረኺቡሎም ተተሓሒዝካ ምጥፋእ እዩ። ሕጂ እታ ዓባይ ጌጋ ዝገበራ ንሱ እዚኣ እያ ማለት እዩ። ምናልባት ንሳቶም ኣየስርሕዎ ንኾኑ፣ እከይ ክገብር ስቕ ኣይብሉ ንኾኑ፣ ስቕ ኢሎም እውን ናብ ዝሳዕረረ ቦታ፣ ዝሳዕረረ ክስታይ ክኸይድ ኣይመርፁ ንኾኑ። ይኹን ደኣ እምበር ንሱ ንዓኣቶም ክኣሊ ከሎ ምስኡ ዝመፅእ ጠንቅታት ኣብ ግምት ኣየእተዎም ናይ ብሓቂ። ስለዚ ብኡ መጠን ከዓ ንህለት ኤርትራ ከምዛ ንሪኣ ኮይና ዘላ ኣብዚ እዋን እዚ ሓደ ሚኒስተር እንድሕር ደኣ ተኣልዩ ወይ ተኣሲሩ ወይ ሞይቱ ቅያር ሚኒስተር ከማን ኣይትረክብን ኢኻ። ጠጠው ኢላ ኣብኡ ከላ እያ ትነብር። ክንደይ ሚኒስትርታት ክንደይ ኤምባሲታት ኣሎ ናይ ኤርትራ ኣብዚ እዋን እዚ ዋና ዘይብሉ፣ ኣምባሳደር ዘይብሉ፣ ሚኒስተር ዘይብሉ ማለት እዩ። ስለዚ ሲ ቅያር ዘይብሎም ሰባት ተሪፎም ንባዕሎም፣ እቲ ዕድመ እውን ከይድዎም፣ ብፍላይ ድማ እቲ ተረካቢ ኣካል ዝበሃል ማለት እዩ። ሕጂ ኣብ 40ታት፣ መወዳእታ 40ታት 50ታት ዘሎ ዳርጋ ኩሉ እዩ ካብቲ ሃገር ወፂኡ ማለት እዩ። ስለዚ እቲ ዝኸፍአ ነገር እውን ብድሕሪኡ እንታይ ክኸውን እዩ እዩ እቲ ንዓይ ብጣዕሚ ዘሰክፈኒ ነገራት ወይ ኣብ ሕቶ ምልክት ዘእትዎ ነገራት። ሓደ ጀነሬሽን ጠፊኡ ኣሎ። ስለዚ ክትትክኦ ንዕኡ ብኸመይ ይከኣል ዝብል ሕቶ ኣዝዩ ኣገዳሲ ሕቶ እዩ። ምናልባት ኣብቲ ናይ ኤርትራውነት ወይ ድማ ኣብቲ ናይ ናሽናሊዝም ድዩ ዝበሃል ነገር ክሪኦ ከለኹ፣ ሕጂ ኣብቲ ከምቲ ዓንተይ ዝጠቐስክዎ ኣብ ስድራ ቤትና ንኣብነት በዓል ዕቑበን ሰሎሞን ምስ ወፁ ዳርጋ ኩሎም ኣብኡ ዝነበሩ ኣሕዋቶም ንኣሽቱ ኣሕዋቶም ወፂኦም ንሜዳ ማለት እዩ። ደድሕሪኦም ከይዶም፣ ብዙሓት ካብኣቶም ከዓ ተሰዊኦም። ስለዚ እዚ ኩሉ እንታይ ኢልካ? ሶሪ፣ እዚ ኩሉ ዋጋ ሰምዓካ ኣለና። ክኽፈል ከሎ፣ ኦኬ፣ ኦኬ። ክኽፈል ከሎ ዘጋጠመ ኩነታት ከዓ ብፍላይ ነቲ ስድራ ጎዳኢ ዝኾነ ኩነታት ስለ ዘጋጠሞ፣ ኣብዚ እዋን እዚ ሃገራዊ ክትከውን ወይ ድማ ነቲ ሃገር ዋጋ ክትከፍል ብጣዕሚ ክልተ 10 ግዜ ክትሓስበሉ ኣለካ። ምክንያቱ ዋላ እውን ኣብቲ ስድራ እውን ብዙሕ ኣካታዒ ዝኾነ ርእስታት እዩ እዚ። ገለ ክብሉ ከለዉ፣ ስማዕ እስኪ እታ ባንዴራ ኣብ ገዛና ዲኻ ተብል፣ እሳቶም ዝኸፈልዎ ዋጋ ከማን እንታይ ኣፍርዩ? ሕጂ ከዓ ንስኻሲ እንታይ ኣእትወካ ኣብ ከምዚ ቃልሲ ትኣቱ ገለ ዝብል ርእይቶ መፅእ፣ ገሊኡ ከዓ ዝድግፎ መፅእ፣ ገሊኡ ከዓ እንታይ ደኣ ስቕ ኢልና ኣይንርእን ኢና፣ ናይዚኦም እንታይ ዝበሃል ሲ ዓስብስ ክምለስ ክኽእል ኣለዎ፣ ክንቃለስ ኣለና ዝብል ርእይቶ መፅእ። ስለዚ ንባዕልኻ እውን ትደናገር ኢኻ ኣብዚ እዋን እዚ። ሓቂ እንዳ ሓይሽን ከም ግደ ሓቂ እንታይ እየ ዝገብር ዘለኹ ትብል። ምክንያቱ ኣብዚ ኣለዉ ሕጂ ንኣብነት ኣብዚ ጥቃይ ዘለዉ ኣነ ዝፈልጦም ናይ ህግደፍ ደገፍቲ ዝኾኑ ኩሎም ዳርጋ ገሊኦም ሕጂ ሸሞንተ ትሽዓተ ኣሕዋት ኣብዚ ምሳና ኣብ ጀርመን ኮፍ ኢሎም ዝቕመጡ ኣለዉ። ንኣብነት ስድርኦም ኣብዚ ኩሎም ኣሕዋት ኣብዚ፣ ገለ ብናይ ዋትስኣፕ ግሩፕ ጌርካ እቲ ፋሚሊ ኮሚኒኬሽን ገለ ዘሎ ከምኡ ክትርኢ ከለኻ ሕጂ፣ ዋ፣ ኣነ ስጋገ ድየ ዘለኹ፣ ኩሉ ግዜ ድየ ናባና ጥራይ ድዩ እቲ ቃልሲ ዝምልከት ገለ ትብል ኢኻ ከም ሰብ መጠን። ግን ኦፍ ኮርስ እቲ ናይ ብሓቂ ክኸውን ዘለዎ ነገር ንሱ እዩ። ንነብስኻ ኢልካ ዘይኮነሲ ብፍላይ ነታ ሃገር፣ ብፍላይ ከዓ ናቶም ሕልሚ ኣብ ተግባር ክውዕል እንድሕር ደኣ ኮይኑ፣ ናቶም ድሌት፣ እቲ ንሳቶም ዝተበገስዎ ቃልሲ ባዕላቶም ዋላ ተዘይወድእዎ ክንውድኦ ክንዛዝሞ ኣለና ዝብል ርእይቶ እዩ ዘለኒ። ነዚ ከዓ ኣነ እውን ከይተሓለልኩ ክፅዕረሉ እየ፣ ከይተሓለልኩ ክሰርሓሉ እየ ዝብል ኣነ ክሳዕ ዓቕመይ ዘፍቅዶ ማለት እዩ። ዋላ እኳ ክንዲ ናቶም ረብዖም፣ ክንዲ ርብዖም ኣኽእሎ ተዘይብልና፣ ዝከኣለና ግን ክንገብር ኢና ማለት እዩ። ምናልባት ንሳቶም ሕጂ እንታይ ይፅበዩ ካባና ንዝብል ሕቶ፣ ከምቲ ዓንተወይ ጎተና ዝጠቐስካዮ፣ ንሕና ኣብታ መዓልቲ እቲኣ ተዘሚትና፣ ኣያታትና ኣዴታትና ስኢንና ገለ ክንብል ንኽእል ኢና። ንሳቶም ኣነ ከም ናይ ብሓቂ ክሪኦ ከለኹ፣ ከድሕንዎም፣ ክነድሕኖም ወይ ድማ ካብቲ ዘለዎ ከነውፅኦም ገለ ካብ መጀመርያ እውን ድሌት ወይ ድማ ተስፋ ከም ዘይነበሮም ርዳእካ እዩ። ግን ደኣ እንታይ ደኣ እዩ ክንገብሮ ዘለና? ሕጂ እውን እቲ ንሳቶም ዝጀመርዎ ዕላማ ክንውድኦ ክንክእል ኣለና። እቲ ንሳቶም ዝደልይዎ ዕላማ ከነተግብሮ ክንክእል ኣለና። ብኸምኡ እያ ከዓ እታ መፅሓፍ 15 ዝፀሓፍክዋ ማለት እዩ። እንታይ ነይሩ እቲ ሕቶኦም? እንታይ ነይሩ እቲ ዕላምኦም? ነዚኣ እንድሕር ጌርና ንሳቶም እውን ኣብ መቃብሮም ዋላ እንተለዉ ድዮም ዋላ ብዝኾነ ማለት እዩ ዓጊቦም ክኸዱ ይኽእሉ እዮም ማለት እዩ። ስለዚ ሲ እንታይ እየ ዝብል፣ ኣብዚ እዋን እዚ ንሕና ከም ህዝቢ ከነቕዘምዝም ከነማርር ኣሕ ክንብል ደይኮንና ዘለና፣ እንታይ ደኣ በቃ ክንብገስ ክንክእል ኣለና። ኦኬ፣ ኣበይ ተበፂሑ ነይሩ? ካብኡ ንቐፅሎ፣ ሕጂ ከዓ መወዳእትኡ ነብፅሓዮ ክንብል ክንክእል ኣለና። እዚኣ እታ ዝደልይዋ ንሳ ሓንቲ እንታይ ዝበሃል ኮይና ትስምዓኒ ንዓይ። ምክንያቱ ሲ ዋላ ሕጂ ብዚ ቃልሲ ገለ ክሪኦ ከለኹ ብዙሕ ክትዓት ገለ መለ ትሰምዕ ኢኻ። እቲ ቅዋም ናይ ሽዑ ዝነበረ ኣየስርሓናን እዩ፣ ኣይንደልዮን ኢና ገለ መለ ዝብል ማለት እዩ። እሞ ኣነ እዚታት ሕጂ ብጣዕሚ እዩ ዝገርመኒ ነው። ምክንያቱስ ኣበይ እሞ ንዓ እንዲዮም እዚ ኩሉ ዋጋ ከፊሎም ንሳቶም። እስኪ ንፈትና፣ እንድሕር ዘይተስርሓና ኮይና ከዓ ካልእ እውን ክንገብር እንታይ ፀገም ኣለዎ ኮይኑ። ስለዚ እዚ እቲ በፂሖሞ ዘለዉ ሰረት እዮም ገዲፎምልና ኮይኖም ኮይኑ ዝስምዓና። ኩሉ ግዜ ሰረት ድማ ዋላ ድሕሪ 19 20 ዓመት መፂኻ ገዛ ክትሰርሖ ዘፀግም ኣይኮነን። ንስራሓዮ ንህነፆ፣ መወዳእትኡ ነብፅሓዮ ቃልሲ። ብድሕሪኡ ንሕና ከም ህዝቢ ከማን እቲ ፍናናን እቲ ሞራልናን ክምለስ እዩ። ኤርትራ ከዓ ክትድሕን ትኽእል እያ ማለት እዩ ዝብል ርእይቶ ኣለኒ። So I think እዚኣ ነይራ ናተይ ሓሳብ። ምናልባት ዝረሳዕክዎ ወይ ዝነጠርክዎ ነገር ተሎ ጎተና ሓግዘኒ። ክሓቶ ዝሓሰብኩ እንዲኻ ኩሉ ውድእ ኣቢልካለይ ሳም ሓወይ፣ እ? ንዓኻ ከም ጋሻ እሱ እዩ ፀገሙ ኩሉ ግዜ ኣብ ልቢ ሰብ ዘሎ ኢኻ ትምልስ። Anyway፣ ምናልባት ፅቡቓት ነጥቢ ዘልዓልካየን ኣለዋ። ኩላህና እውን ኣነሲ ኣብዛ ዓዲ መጀመርታ ክመፅእ ከለኹ፣ ኣብ ኣስመራ ዩኒቨርሲቲ፣ ሽዑ ንመሰሎም ሓቲቶም ሲ ዝውዕያ ወሪዶም። እቲ ምጅማር ናተይ ተቃውሞ ከዓ ሽዑ እዩ። ክልተ ኣኽሉ ተምሃሮስ ኣውሪዶሞም። ሕጂ ኣብቲ ቶሮንቶ ሽዑ ዝረኽቡኒ ዝነበሩ ኤርትራውያን፣ እሞ እንታይ ገዲሽካ? እዛ ዓዲ ዶ ንበይንኻ እንታይ ክትበፅሓካ? እምቧ፣ እንታይ ገዲሽካ? ውራይካ ግበር። ኣብዚ መፂኻ ሲ ኩሉ ብኣኻ ብገለ እኮ ዝቕየር ነገር የለን። ኣብዚ መዓት መውደኽደኺ እዩ ዘሎ። ሕጂ ስኻ ነብስኻ ኣማዕብል፣ ፅቡቅ ጌርካ ከምዚ ይኹን፣ ከምዚ ይኹን፣ ላዕሊ ደረጃ ብፃሕ፣ ነዚ ስደት ተጠቐመሉ እምበር፣ ዓዲ ብኣኻ ዝቕየር ኣይኮነን ይብሉኒ ነይሮም ማለት እዩ። ሕጂ በቲ ሓደ እቲ ስርዓት ከምዚ ክብል ከሎ እንታይ እዩ ዝገብር ዘሎ ንዓና? ዓድና ከም ንርስዕ፣ ኣብኡ ዝኸይድ ዝኾነ ይኹን ወፅዓ ከም ዘይንጣበቕ ይገብረና ኣሎ። በቲ ሓደ ከዓ በቲ እሱ ዘብፅሖ ዘሎ ጉድኣት ኣብ ስድራ ቤታት ከዓ እቶም ስድራ ቤታት ስለ ዘይሕገዙ ዘለዉ ብህዝቢ ከምኡ ኢልና ስለ ንርሕቕ ዘለና ከዓ እቶም ስድራ ቤታት ወይለ እዛ ዓዲ እዚኣ ግራት ናይ በይንና ድያ? ንምንታይ ንሕና ጥራይ ንሓረላ? ሕጂ ኣብ መጨረሻ መን እዩ ተዓዋቲ ዝኸውን? እቲ ንዓና እንዳቐተለ፣ እንዳብረሰ፣ እንዳፅነተ ክነብር ዝደሊ ወይ እዛ ዓዲ እዚኣ ናቱ ናይ ውልቁ ጅቡኡ ክገብራ ዝደሊ እሱ ጥራይ እዩ ዝዕወት። እቶም ካብ ሕጂ ኣይግድሸንን እዩ ዝበልና እውን እኮ ኣይክንድሕንን ኢና እኮ። ሳሚ ሓወይ፣ ሕጂ ኣብ ጀርመን መፂኻስ፣ ዋላ ዓድኻ ክትርስዕ ተደለኻ ትርስዕ። ሕጂ ኮሮና ኢሉ ንኩሎም ኣኩትዎም ካብ ጅባኻ ድረሃፅካሉ ገንዘብ ከይፈተኻ ትሰዶ ኣለኻ። ነፃ ወፂኻ ዲኻ ካብቲ ስርዓት? ስለ ዘይተቃለስናዮ፣ ስለ ዝረሳዕናዮስ ነፃ ንወፅእ ኣለና? ኣይንወፅእን ኢና። እቲ ስርዓት ብዘበለ ቢሉ ኣብ ገዛና ኣብ ጁባና ይኣቱ እዩ፣ ዋላ ወፃእና ኣሎ። ከምኡ ስለ ዝኾነ ኸ እዩ እቲ ስርዓት ንውሽጢ ዘሎ ጥራይ ዘይኮነ ንዓና እውን ይሓቅየና ስለ ዘሎ ክንቅይሮ ክነልግሶ ንግደድ። ግዴታ እዩ። ሕጂ ምርጫ እውን ኣይኮነን ንዓና ኣሕዋት። ነዚ ስርዓት እዚ ከልግስ ከም ዘለዎ ምግባር ምርጫ ኣይኮነን፣ ግዴታ እዩ። ብዘይ ፍቓደይ እንድሕር ኣብ ጁባይ ዝኣቱ ኮይኑ ጁባይ እንዳተጎርጎርኩ ክነብር ኣለና ኣነ? ኣነ ዘእተኽዎ ብሓይሊ እንዳተመንጨተ ክውሰድ ኣለዎ? ከምኡ ዶ ኣይኮነን ደጋጥመና ዘሎ? 75% ካብ 100 ወሲዱ ዶላር 25% ኮይኑ ስድራና ዝህቦም ዘሎ። ዋጋ ክራይ ቀኒሱ፣ ክራይ ገዛ፣ ዋጋ እኽሊ ቀኒሱ፣ ዋጋ ማይ ቀኒሱ፣ ዋጋ እንታይ፣ እቲ ጭቆና ወይ እቲ ወፅዓ፣ እቲ ግፍዒ ነቶም ኣብ ውሽጢ ዘለዉ ጥራይ ደኣ ይመስለና ኣሎ እምበር ኩሉ ኤርትራዊ ኣብ ደሃሎ ይሃሉ እቲ ስርዓት ባዕሉ ከምቲ ቀደም ዝነገሮ ነቶም ኣብ ቀረባ ዘለዉ ብሓፂር ገመድ፣ ነቶም ርሒቖም ዘለዉ ከዓ ብነዊሕ ገመድ ኣሲረዮም እየ ኢልና። ኣሲረኩም ኢልና ቅድሚ 20 ገለን ዓመት። ሕጂ እቲ ማእሰርቲ ከም ዘሎ ኣይንፈልጥን። ነብሲ ወከፍ ሰብ ክቃለስ ከሎ ንሃገረ ኤርትራ ወይ ንህዝቢ ኤርትራ ኣይኮነን፣ ንነብስና ኢና ንቃለስ። ነብስና ነፃ ክነውፅእ። ኣነ ኣብ ጀርመን ስለ ዝኾንኩ፣ ኣነ ኣብ ካናዳ ስለ ዝኾንኩ፣ ኣነ ኣብ ኣሜሪካ ስለ ዝኾንኩ መሰለይ ተሓልዩ ኣሎ ትብል ኤርትራዊ እንተለኻ ወይ እንተለኺ ጉጉያት ኢኹም። የስ፣ ኣብቲ ዘለኹም ዓዲ ዲሞክራሲ ኣሎ። ንዓኻትኩም ግን እቲ ዘለኹም ዓዲ ዘይፈልጦ መሸንቆቋ ይስሕበኩም ኣሎ፣ የድክየኩም ኣሎ፣ የድክመኩም ኣሎ። ኣብ ዓዲ ዲሞክራሲ ትነብሩ ኣለኹም። ብዘይ ዲሞክራሲያዊ መንገዲ ግን ሰሪሖም ክሓድሩ ንዝግብኦም ሰባት፣ ባዕላቶም ዓሳ ክገፉ ንዝኽእሉ ሰባት ክገፉ ስለ ዘይተፈቕደሎም ጥራይ ንስኻትኩም ትጥውርዎም ኣለኹም፣ ትናብይዎም ኣለኹም። ረ ንዓቶም ጥራይ ኣይኮነን፣ ዋላ ነቲ ዝኣስሮም ዘሎ ስርዓት እውን መእሰሪኦም ዝኸውን ገንዘብ ንሕና ኢና ንሰደሉ ዘለና። ካባና እዩ ዝምወሉ ዘሎ እቲ ስርዓት። ስለዚ ምቅላስና ምርጫ ዘይኮነ ግዴታ እዩ። ንድሕነት ነብስና እዩ። ብኸምኡ ጌርና እንተሓሰብናዮ ጽቡቕ እዩ። ካልኣይቲ ጽብቕቲ ዝበልካያ፣ እዚ ስርዓት ሲ ስለምንታይ ከምዚ ዝገብር? ስለምንታይ ከምዚ ዓይነት ገይሩ ነቶም ብሉጻት ብሉጻት ዝኣስሮም ዘሎ? እዚ ስርዓት መላኺ ኣይኮነን ሳሚ ሓወይ። መላኺ ኢልና ክንጽውዖ እውን የብልና። እዚ ስርዓት ዕላማ ኣለዎ። እዛ ሃገር ክትበርስ፣ ክትጸንት፣ ሰባ ጀስ ዘለኣለም ኣብ ስደት ጥራይ ዘይኮነ በብዝኸዶ ክጠፍእ ክበታተን፣ ኤርትራ ትበሃል ከም ሃገር ከይትፍለጥ ዕላምኡ እዩ። ንሰብና ገሊኡ ኣብ ማእሰርቲ፣ ገሊኡ ኣብ ባሕሪ፣ ገሊኡ ኣብ ስደት ኣባሪሩ፣ ነታ ዓዲ ዋላ እቲ ፋብሪካ እውን ካልኦት መፂኦም ክሰርሕሉ እውን ኣይፈቐደን፣ የዕንዎ ኣሎ። ባሕሪ ዓንዩ፣ ኤርፖርት ዓንዩ፣ ፋብሪካታት ዓንዩ፣ ፅርግያታት ዓንዩ፣ ገዛውቲ ዓንዩ። ስለዚ እቲ ንገብሮ ዘለና ቃልሲ ፈሊጥና ክንገብሮ ኣለና። እዚ ስርዓት ክንነብር ኣይደልየናን እዩ። ልዕልቶም ኢትዮጵያውያን፣ ልዕልቶም ገዛእትና፣ ልዕሊኦም እዩ ዝጸላእና እዚ ስርዓት እዚ። ምክንያቱ ልዕሊኦም እዩ ዘብርሰና ዘሎ። ልዕሊ ንሳቶም ዝገብርዎ እዩ ዘጥፍኣና ዘሎ። ብኸምዚ እንተፈለጥናዮ ጽቡቕ እዩ። ኤኒወይ፣ ስለዚ ትቃለስ ከም ዘለኻ ፈልጥ እየ። ኣብ ነብሲ ወከፍ ገዛ ተስፋ ምቑራጽ ከም ዘሎ ፈልጥ እየ። እቲ ተስፋ ምቑራጽ ከዓ ሓቆም እዮም። ሓቁኹም ኢኹም ሳሚ ሓወይ። ስለ ዝጠለምናኩም። ግን ዋላ ኣቦታትና፣ ዋላ በዓል ኣያና ድሩዕ፣ ዋላ በዓል ኣያና ዑቕበ፣ ዋላ በዓል ኣያና በራኺ ገብረስላሴ ቀደም ክቃለሱ ከለዉ ካብቶም ሚልዮናት እዮም ውሑዳት ኮይኖም ወፂኦም። ውሑዳት ከዓ ተኣምር ሒዞም ኣትዮም፣ ንሚልዮናት ጠቒሞም። ሕጂ እውን ሚልዮናት ዋላ እንተፅቀጡ እቶም ሃገርና ነፍቅር ሕልና ዘለና ጀስ መሰል ኤርትራዊ ክሕሎ ኣለዎ ንብል ወፂና መድሕን ሚልዮናት ንኹን። ከምኡ እዩ ዓለም ዝሰርሕ። ኣብ ዝኾነ ይኹን ዓለም ሰውራ በሽሓት እዩ ዝብገስ፣ ብሚልዮናት ኣይብገስን እዩ። እቶም ኣሽሓት ግን ንሚልዮናት ካብ ጉድ የውፅኡ፣ ካብ ጭንቂ የውፅኡ፣ ካብ ዓዘቕቲ የውፅኡ። ንሕና ከዓ ናይ ከምኡ ዓይነት ሃዋርያ ክንከውን ኣይ ቲንክ ግዜኡ ፀዊዕና ኣሎ። ኩልኻ ኤርትራዊ በብ ዘለኻዮ ከምኡ ክትከውን ኣለካ። እግርና ስለ ዝሰሓብና ኣያታትና ኣጥፊእና። ብኡ ጥራይ ዶ መባእ፣ እሳቶም ጥራይ መዓስ ኮይኖም መባእ ከፊልናዮም ጠጠው ኢልና። እዚ ኩሉ ንኸፍሎ ዘለና በብዓመቱ መባእ ዳሳትና እኮ እዩ፣ ዳስ መርዓና እኮ ኣይኮነን ኣብ ኣስመራ ዝረአ ዘሎ፣ ኣብ ኤርትራ ዝረአ ዘሎ። ዳስ ሞትና እኮ እዩ። ኣዴታትና እኮ ግልብጭ ተቆኒነን ኣይከዳን እኮ ዝኸዳ ዘለዋ። ተደርሚመን እየን ዝኸዳ ዘለዋ እኮ። ስለዚ ነዚ ፈጺምና ክንቅይሮ እዩ ዘለና። እዚ ዘመን እዚ ክቕየር ኣለዎ። እዚ ባዕልና ሓዚልና ዘእተናዮ ኣባና ኮይኑ ከም መንደዓት እንዳጎበጠ እንዳጎበጠ ዝቐትለና ዘሎ ክፈስስ ከም ዘለዎ ንግበር። ዳትስ ኢት። ካልእ ወላ ሓንቲ ዘድሊ የለን። ኤኒወይ፣ ቴንክ ዩ ሳሚ ሓወይ። ኣይ ኖው ካባይ ንላዕሊ እስኻ ትልብም፣ ኣብቲ ቃልሲ ካባይ ንላዕሊ እስኻ ሓያል ደረጃ ኣለኻ። ግን ነቲ ገለ ገለ ክተልዕሎ ዝጸናሕካ ንዓኻ እውን ኣይኮነን። ነቶም ከምኡ ዝስምዖም ካልኦት፣ እምበር ንስኻስ ልዕሌና ኢኻ በሊጽካና ስለ ዘለኻ ትምህረኒ እምበር ኣይምህረካን እየ። ብዝኾነ ግን ኣብ ሕቶይ ክኣቱ ሳሚ ሓወይ፣ ኣብ ሕቶይ ክኣቱ ሓደ ሰለስተ ኣርባዕተ ሕቶ ክሓተካ፣ ተሃዊኽካ ከም ዘለኻ ካብ ኣኼባ ከም ዝወጻኻ ፈልጥ እየ። ስለዚ ኣይከብዝሓልካን እየ። ንብዙሓት ዝሓቶም ዝነበርኩ ሕቶ ክሓተካ፣ ዳርጋ ንኩሎም ዝሓቶም ዝነበርኩ። ብርግጽ ናይ ሰሎሙን፣ ተጋዳላይ ሰሎሙን ማእሰርቲ ካብቶም ናይ G15 ቁሩብ ፍልይ ዝበለ ክኸውን ይኽእል ይኸውን። ግን ብኸምዚ መልክዕ ጀጋኑ ክጠፍኡ እዮም፣ እንዳጠፍኡ ክትርኢ ከለኻ፣ ብፍላይ እቶም G15 ዝበሃሉ ብሓንሳእ ብጅምላ ብሓደ ንጎ ክጠፍኡ ከለዉ ገለ ትጽቢትካ ካብ ህዝቢ ኤርትራስ እንታይ ነይሩ? እንታይ እዩ ማለትሲ፣ ንሳቶም እውን ገለ ትጽቢት ነይርዎም ክኸውን እዩ። ገለ ህዝቢ ብፍላይ ቤተሰቦም እውን ገለ ትጽቢት ነይርዎ ክኸውን ይኽእል እዩ። እስኻ ከም ቀረባ ቤተሰብ ናይ ዑቕበ፣ ከም ቀረባ፣ ከም ውላድ ናይ ሰሎሙን፣ ብኸምዚ እቶም ጀጋኑ ናይቲ ሃገር፣ እቶም ብርሃን ናይቲ ሃገር ብኸምዚ ዓይነት ብዘይ ሓላፍነታዊ መንገዲ ክጠፍኡ ከለዉ ሲ ህዝቢ እንታይ ግብረ መልሲ ክህብ ኢልካ ትጽበ ነይርካ? ዋላ እቲ ናይ ውሽጢ መጉደፎ፣ እቲ ኣብ ወጻኢ ዝነብር ህዝብና እንታይ ዓይነት ግብረ መልሲ ክህብ እዩ ኢልካ ትጽበ ነይርካ? ምናልባት ካብኡ ክብገስ፣ ናትካ ትጽቢት ናይ ብዙሓት ክኸውን ስለ ዝኽእል፣ ኣብቲ ከምቲ ትጽበዩና ኮይና ተረኺብና ዶ ኣይተረኸብናን ክፈልጥ ስለ ዝደለኹ እየ። ሳሚ ሓወይ፣ ቴንክ ዩ። ቴንክ ዩ ጎተና። ምናልባት እዛ ሕቶ እዚኣ ዝበለፀት ኣገዳሲት ሕቶ እያ። ብፍላይ ድማ ነቶም ግዳይ ዝኾኑ፣ ከም በዓል ዑቕበ ማለት እዩ፣ ንዖም ክንሓቶም እያ እታ ዝበለፀት ነይራ። ምክንያቱ ናቶም ዝወሰድዎ ስጉምቲ ሲ ምስዚኣ ሕቶ እዚኣ ተሓሓዝ ስለ ዝኾነ ማለት እዩ። ምናልባት እዛ ዓመት እዚኣ፣ ሰፕተምበር 18 ማለት እዩ፣ መስከረም 18፣ ከምዚኣ ዓመት እዚኣ ደሚቓ ኣይትፈልጥን እያ። ከምዚኣ ዓመት እዚኣ ተዘኪሮም ኣይፈልጡን እዮም። ከምዚኣ ዓመት እዚኣ ተወዓዊዑ እዚ መዓልቲ ኣይፈልጥን እዩ ዝብል ርእይቶ ኣለና ኣነ። ናይ ብሓቂ ዋላ እቶም ደቆም፣ ደቂ እሱራት ኩን ደቂ ጋዜጠኛታት፣ ኣብ ሜድያ ወፂኦም ብዛዕባ ስድርኦም ገለ ክዛረቡ ከለዉ፣ ናይ ብሓቂ እዚ ነቲ ስርዓት እውን ዘሰንብድ ነገር፣ ርእሱ ዘትሕዝ ነገር፣ ኣንታ ኣጥፊእናዮም ተበልናስ ካልኦት ከኣ ደቆም ከኣ መፂኦምና ዘብል ነገር እዩ። እዚ ናይ ሎማዓንቲ፣ ናይዛ ዓመት እዚኣ ዝተዘከረ ወይ ዝነበረ ዝሓለፈ ቅነ ኣብቲ ሽዑ እዋን ኣብ በዓል 2002 2003 ነይሩ ተዝኸውን ኣነ እቲ ስርዓት ስጋዕ ሕጂ ኣይምፀንሐን ዝብል ርድኢት ኣለኒ። ደንጒና ከም ህዝቢ ብጣዕሚ ተፀቢና። ህዝቢ ሲ፣ ኣብቲ እዋን እቲ ኣነ ዝከረኒ፣ እቲ ምጥላም ካብቲ ተራ ህዝቢ ዘይኮነስ ዋላ እውን ካብቲ ኣብቲ ገዛ ዝኣቱን ዝወፅን ነበረ፣ ኣብቲ ገዛ ዝበልዕ ድሰቲ ዝነበረ፣ ካብ ቤተሰብ ጀሚርካ ክሳዕ መቃልስቶም መሳርሕቶም ዝነበሩ ማለት እዩ፣ እዩ ተነፅሎታት ኣርእዩ ማለት እዩ። ሳባ ኣብዝላ ብዛዕባኡ ምናልባት ዝያዳ ክትገልፅ ትኽእል። ኣነ ከም ዝዝከረኒ ግን እንዳ ዑቕበ ይኹን እንዳ ድሩዕ ገለ፣ ካብቶም ኣብቲ ገዛ ዝኣትዉ ዝነበሩ መቃልስቶም ተጋደልቲ ከይተረፈ፣ ኣብቲ ገዛ ምእታው ገዲፎሞ፣ ሰላም ምባል እውን ዳርጋ ገዲፎሞ ክበሃል ይከኣል። ስለዚ እቲ ተነፅሎ፣ እቲ ጥልመት ካብቲ ቀራቢ እዩ ጀሚሩ። ንግደፎሞ ናይ ህዝቢ ነገር፣ ካብቲ ቀራቢኻ እዩ ጀሚሩ ማለት እዩ። እዚ ድማ ሾክ እዩ ዝገብረካ ከም ኣባል ናይቲ ግዳይ መጠን፣ ኣባል ናይቲ ስድራ መጠን ከምኡ ትርኢ ከለኻ፣ ምክንያቱ እንታይ ዝበሃላ እቲ ናታ ፅሑፍ ይቕበሎ እየ፣ ዋላ ይቕተለኒ ክኸይድ እየ ዓደይ ይብል ማለት እዩ። ልክዕ ኣብ ማኒላ ኤርፖርት ምስ ኣተወ ድማ ኣብቲ ኤርፖርት ከሎ እቶም ናይ ፀጥታ መፂኦም ቀቲሎሞ ማለት እዩ። ሕጂ ምስ ቀተልዎ ኣብቲ ቤት፣ ኣብቲ መቃብር ክቕበር ከሎ ልዕሊ 3 ሚልዮን ህዝቢ መፅዩ ማለት እዩ። ዝተቆጥዐ ህዝቢ። ብድሕሪኡ ድማ ካብቲ ስርዓት እቲ ህዝቢ በቃ ክፍለ ጀሚሩ ማለት እዩ። ብድሕሪኡ እታ ሰበይቱ ኣኪኖ ኸማን ተቃዋሚት ኮይና ንባዕላ ቀፂላቶ እቲ ቃልሲ። ድሕሪ 3 ዓመት ኣብ 86 ፈርዲናንድ ማርኮስ ካብ ስልጣኑ ወሪዱ ሃዲሙ ንኣሜሪካ ኣትዩ፣ ንሳ ከዓ እቲ ስልጣን ተረኪባቶ ማለት እዩ። ስለዚ እንታይ እየ ክብል ደልየ፣ ኣኪኖ ዋጋ ክኸፍል ከሎ፣ ህይወቱ ክጠፍእ ምዃና እንዳፈለጠ ናብቲ ዓዲ ክኸይድ ከሎ፣ ናቱ ሞት ዘይኮነ ከም ዕላማ እንታይ ዝበሃል ገይሩ፣ እንታይ ደኣ ብድሕሪ ሞተይ ዝመፅእ ለውጢ፣ ብድሕሪ ሞቱ ዝመፅእ ለውጢ ስለ ዝተረኣየ እዩ። ስለዚ ናይዞም G15 ከምኡ ክገብሩ ከለዉ እውን ይፈልጡ ነይሮም እዮም ከም ዝእሰሩ እኮ። ይፈልጡ ነይሮም ሰብኣይ ከም ዝኾነ ስጉምቲ ከም ዝወስድ፣ ግን ብድሕሪኡ ለውጢ ክመፅእ፣ ናትና ዋጋ፣ ናትና ህይወት ዋጋ እንድሕር ደኣ ተኸፊልዎ ሲ፣ እቲ ንደልዮ ዕላማ ካብ ህዝቢ ክመፅእ እዩ፣ ህዝቢ እውን ክሕወሶ እዩ ዝብል እምነት ነይርዎ። ዝኾነ ሓያል ፖለቲከኛ፣ ሓያል ወዲ ሃገር፣ ንሃገር ዝሓሊ ዝሓስቦ ዕላማ ስለ ዝኾነ፣ ልዕሊ ሃገር ልዕሊ ህይወቱ ዝሓስብ ሰብ ብኸምዚ እዩ ዝሓስብ። ግን ንሕና ኣየተግበርናዮን ማለት እዩ፣ ኣግዲዕናዮም ናይ ብሓቂ። ኣነ እውን ኣካል እቲ ህዝቢ ገይረ ነብሰይ ስለ ዝሪኣ፣ ምክንያቱ ከምቲ ሓንቲ ሓፍተይ ኣብዚ ዝበለትኒ፣ እዚ ካብዘን ሓደሽቲ ዝመፃ ናይ ሕማመይ ንብለነ፣ ዓድና ናፊቕና ኢላሃኒ። ዓድና ናፊቕና ዘይትገብሩ ክንኣቱ ኢላሃኒ። ኣስራ ሕጂ ባሕርን ገለን መፂኡ ደኣ ከመይ ኢልኪ ሕጂ ክትምለስ ሓሳዊት ኢልያ ነው። ኣይ፣ ኣንታ ብቀደሙ እውን እኮ ንስኹም መፂኹም ኢልና ኢና መፂና እምበር፣ ኣብኡ ኮንኩም ተትቃለሱ ነይርኩም እኮ ምሳኹም ምተቃለስና ኢላ። ስለዚ ሲ ንሕና እውን መሪሕና እዮም ነዞም ሕጂ ኩሉ መንእሰይ ፈቆዶ ባሕርን ገለን ዘብል ዘሎ መሪሕና እዮም ስለ ዝመፀና እዩ። እቲ መንገዲ ስለ ዘርኣና እዮም። ኣብኡ ኮይና ንሕና ኣያታትና ክእሰሩ ከለዉ፣ ኣቦታትና ኣዴታትና ክእሰሩ ከለዉ፣ ዓገብ ተንብል፣ ሽዑ ጥምረት ተንርኢ፣ እንተንጅምሮ ነርና ዋላ ንሕና ናይ ስለ እቶም ብድሕሬና ዝመፁ ዝተዓወትሉ ነይሮም። ስለዚ እቲ ጥልመት እውን ኣባና፣ ኣነ ከም ነብሰይ እውን ይነቕፋ እየ ንነብሰይ። ዋላ እኳ ሽዑ፣ I don't know፣ 18፣ ወዲ 18፣ 17 ዓመት እየ ነይረ፣ ግን ንሳቶም ኣብቲ ናህና፣ ኣብቲ ኣነ ዝነበርኩሉ ዕድመ እዮም ሽዑ ንሜዳ ወፂኦም ክመርሑ ዝጅምሩ ዝነበሩ። ዘይከኣል ነገር ኣይኮነን። ስለዚ እቲ ግዜ ሓሊፉ እዩ፣ እቲ ዝኾነ ኮይኑ እዩ። ሕጂ ግን ካብዛ ሰዓት እዚኣ ከዓ ንዕኦም ምድሓን እሞ ይትረፈና፣ ደሓን ይፅናሓልና። ነቲ ንሳቶም ዘበገስዎ ዕላማ ግን ኣብ መወዳእታ ከነብፅሖ ኩላህና ክንበራበር ዘለና ኮይኑ ይስምዓኒ። የቐንየለይ ጽን ኢልኩም ዝሰማዕኩምኒ። ንኩላህና ድማ ጽቡቕ ርሑስ ኣውደ ዓመት እቶም ኣመንቲ ክርስትና። ሳባ ድማ ጽባሕ ክሰምዓኪ እየ ደሓን። ሕጂ ኣጋጣሚ ኣኼባ ክቕጽላ ክኸይድ ስለ ዘለኒ ማለት እዩ። Thank you። ብሩኽ ምሸት። Thank you ሳሚ ሓወይ። ያ ክንሰደካ ኢና። እዛ ዝበልካያሲ ገለ ነገር ኣዘኻኺራትኒ፣ ገለ ነገር ኣዘኻኺራትኒ። እዛ ናይ ፊሊፒንስ ኣኪኖ ዝበልካዮ፣ ንሕና እውን ወዳ ቁሩብ ንርስዕ ኮይና ኢና እምበር ኣብ ሃገርና እኮ ኣለና እዩ። ኣብ ሃገርና ኣለና እዩ። እዞም G15 ክእሰሩ ከለዉ ሲ ንመን እዮም እዚ ኩሉ ጋዜጣ ዝፅሕፍዎ ነይሮም፣ ዝሕብርዎ ነይሮም? ህዝቢ ምእንቲ ክለዓል እኮ እዩ። ስለምንታይ ይቃወሙ ኣለዉ? ብጋዜጣ ይፅሕፍዎ ነይሮም። ናቶም ሓሊፉ። I think እስኪ ሓድነት ንሓፍተይ ኣብ ቀረባ እንተላ እንተ ደኣ ረኺብክያ ኮንኪ ናይ ብርሃነ ኣብርሀ፣ ናይ ኣያና ብርሃነ ኣብርሀ መጨረሽታ ክእሰር ከሎ ቅድሚ ሓደ ሰሙን ቅድሚ ምእሳሩ ዘርግሓ ቪድዮ ነይራ። እዛ ቪድዮ እዚኣ እንታይ ከም ትብል እሞ ንስማዓያ። እንታይ እያ ትብል እዛ ቪድዮ እዚኣ? ዝኸበርካ ህዝቢ ኤርትራ፣ ብቐዳምነት ልባዊ ሰላምታይ እቕርበልካ። ኣነ ብስመይ ብርሃነ ኣብርሀ ኪዳነ እበሃል። ነታ ኣብ ቀረባ እዋን ካብ ሃገርና ኤርትራ ወጻኢ ተሓቲማ ኣብ ዝሓለፉ ቀረባ መዓልታት ናብ ኣንበብቲ ክትዝርጋሕ ጀሚራ ዘላ ሃገረይ ኤርትራ ዝኣርእስታ መጽሓፍ ዝደረስኩ ሰብ እየ። ብዕድመይ 73 ዓመት ወዲኤ 74 ረጊጸ ኣለኹ። ምስኡ ዝኸይድ ብርትዐን ድኻማትን ከኣ ይህልወኒ እዩ። ሎሚ ኣብ ዕለተ ባሕቲ መስከረም 2018 ንህዝቢ ኤርትራን ንኣቶ ኢሳያስ ኣፈወርቅን ክሕብረኩም ዝደለኹዎ ከምዚ ዝስዕብ ነጥብታት ኣሎኒ። ኣብ ውሽጢ ሃገርን ኣብ ወጻኢን ትነብር ብምሉእካ ህዝቢ ኤርትራ፣ ኣብዘን ዝሓለፋ 17 ዓመታት ብሰንኪ ግፍዓዊ ስርዓት ዲክታተር ኢሳያስ ብሕሰምን ስቓይን መከርን እናተዳሃኽካ ኣዝዩ መሪር ህይወት ተሕልፍ ምህላውካ ባዕልኻ ትምስክሮ ዘለኻ ሓቂ እዩ። እዚ ኩነት ናትካ ግን ናይ ግድን ክቕየር ኣለዎ። ዝቕይሮ ኸኣ ከም ወትሩ ንስኻ ባዕልኻ ጥራይ ኢኻ። ስለዚ ሕጂ እውን ብወገነይ በርትዕ፣ ጸኒዕካ ክሳብ ዓወት ተቓለስ ክብለካ እየ ዝደሊ ንህዝቢ ኤርትራ። ንኣቶ ኢሳያስ ዝኸውን ከኣ ኣሎኒ። ኣቶ ኢሳያስ፣ ሓደ፣ ሓላፍነትካ ስለ ዝኾነ ንኣባላት ሃገራዊ ባይቶ ኤርትራ ሕጂ ብህጹጽ ኣክበና። ከነሰላስሎም ዝግብኡና ብዙሓት ኣገደስቲ ጉዳያት ኣለዉ። ስለዚ ድማ ኣኼባ ናይ ሃገራዊ ባይቶ ኤርትራ ግድነት ብዘይ ወዓል ሕደር ኣካይደልና። እተዕጠጥየሉ ምኽንያት ብፍጹም የብልካን። ክልተ፣ ነቲ ኣፍልጦ ናይ ህዝቢ ኤርትራን ግቡእ መምርሒ ናይ ባይቶ ኤርትራን ዘይብሉ ክነሱ፣ ብናይ በይንኻ ውሳኔ ምስ ሃገራት ዓለም ተካይዶ ዘለኻ ግሉጽነት ዝጎደሎ ናይ ተብተብ ዲፕሎማስያዊ ርክባትን ንስትራቴጂያዊ ሃገራዊ ረብሓታት ኤርትራ ኣብ ሓደጋ ከውድቕ ተኽእሎታት ዘለዎ ምኽታም ናይ ሃንደበታዊ ስምምዓትን ክሳብ ሃገራዊ ባይቶ ኤርትራ ዝእከብ ኣቋሪጽካዮ ጽናሕ። ሓደራ ንህዝቢ ኤርትራን ንሃገራዊ ባይቶ ኤርትራን እቲ ዝግብኣና ክብረት ኣይትኽልኣና፣ ኣኽብረና። ሰለስተ፣ ኣነን ንስኻን ኣብ ቴሌቪዥን ኣብ ናይ ክርክር ዘተ ቀሪብና ኣብ ቅድሚ ህዝቢ ኤርትራ ክንካታዕ ዲቤት ክንገብር እንሆ ሎሚ ዕድመካ ኣለኹ። ነዚ ናተይ ዕድመ እዚ ብእወታ ክትምልሸሉን ተስፋ እገብር። መካትዒ ነጥብና ንዝሓለፈን ህልውን ናይ መጻኢ ኣንፈታትን ኩነታት ናይ ሃገርና ፖለቲካን ቁጠባን ማሕበራዊ ህይወትን ባህልን ዝድህስስ ክኸውን ብወገነይ ይእምም ኣለኹ። ንስኻ ትብሎ ነጥቢ እንተሎ ኸኣ ባዕልኻ ሓብር። ዝኸበርካ ኢሳያስ፣ ሃገራዊ ባይቶ ኤርትራ ምስ ተኣከበ ኣገደስቲ ውሳኔታት ከሕልፍ ምዃኑ ብኣግኡ ፍለጥ። ብፍላይ እውን፣ ሓደ፣ ንዓኻ ንኣቶ ኢሳያስ ብኣዝዩ ሰላማውን ሕጋውን ስልጡን ኤርትራዊ ኣገባብ ካብ ስልጣንካ ብውሳነ ከልግሰካን ሓድሽ ኣቦ መንበርን መራሒ መንግስቲ ኤርትራን ዝኸውን ሰብ ክመርጽን እዩ። ክልተ፣ ሃገራዊ ባይቶኣዊ ምርጫ ኣብ ዝቐልጠፈ እዋን ክግበር ዘኽእል ውሳነ ከሕልፍ እዩ። ሰለስተ፣ ካልኦት ንሃገርናን ህዝብናን ዘገድሱ እዋናውያን ውሳኔታት ከሕልፍ እዩ። ንስኻን ንሕና ህዝቢ ኤርትራን ብማዕረ ከም እንፈልጦ፣ ኣቶ ኢሳያስ፣ ብዙሓት ካብ ኣባላት ሃገራዊ ባይቶ ኤርትራ ብሞት ተፈልዮምና ስለ ዝኾኑ፣ እቶም ብህይወት ተሪፍና ዘለና ኣባላት ሃገራዊ ባይቶ ግድነት ቁጽርና ውሒዱ ኣሎ። ካብቶም ዝተረፉ ዝርካብና ድማ ገሊኦም ኣብ ቤት ማእሰርቲ ተዳጒኖም፣ ገለ ናብ ስደት ኣምሪሖም፣ ገለ ኸኣ ኣብ ውሽጢ ኤርትራ ፋሕ ኢሎም ይርከቡ። እዚታት ብዘየገድስ ግና ንስኻ ንኹላትና ኣባላት ባይቶ ከካብ ዘለናዮ ቦታ ብህጹጽ ጸዊዕካ ክትእክበና ክትሰግሮ ዘይትኽእል ሓላፍነት ኣሎካ። ዝኸበርካ ህዝቢ ኤርትራ፣ እቲ ኣብዚ እዋንዚ ተጀሚሩስ ብጽቡቕ ዝቕጽል ዘሎ ናይ ለውጢ መስርሕ ክሳብ ናብ ዓወት ዝበጽሕ ብዘይ ምቁራጽ ክቕጽል እዩ። ንዕኡ ክዕንቅፍ ዝደናደን ሓይሊ ወይ ወገን ምናልባት ምስ ዝህሉ ድማ ወይልኡ። ኤርትራዊ መንእሰይ ክሰሃሎ እዩ። ናይ ኢሳያስ ስርዓት እውን እንተኾነ ነዚ መስርሕ ለውጢ እዚ ክዕንቅፎ እኽእል እየ ኢሉ ከቶ ኣይሕሰብ። ምኽንያቱ ዋና ናይቲ መስርሕ ኣቶ ኢሳያስ ኣይኮነን። ዋንኡሲ ባዕልኻ ህዝቢ ኤርትራ ጥራይ ኢኻ። የቐንየለይ። ጎተና ትስማዕ የለኻን። ሕጂ ኸ መፅየ ኣለኹ ዶ? ያ፣ መፂኻ ኣለኻ ሕጂ። ኦኬ። ስለዚ ከምዛ ሕጂ ዝሰማዕኩማ እያ። ከምዛ ሕጂ ዝሰማዕኩማ ብርሃነ ኣብርሀ ከም ዝእሰር ይፈልጥ ነይሩ። ብርሃነ ኣብርሀ ናይቶም ዝሓለፉ ዕጫ ከም ዘጋጥሞ ይፈልጥ ነይሩ። ከምቲ ሓደ ፊሊፒናዊ ወይ ኣኪኖ ካብ ወፃኢ እንዳፈለጠ መፂኡ ኣብ ኤርፖርት ዓዱ ከም ዝቕተል እንዳፈለጠ መፂኡ ዝተቐትለ፣ እዚ እውን እንዳፈለጠ ክእሰር ምዃኑ ተዛሪቡ። ብናተይ ማእሰርቲ ግን ኤርትራዊ መንእሰይ ክትስእ እዩ ኢሉ። መንእሰይ ኤርትራ ክሰሃለካ እዩ ኢልዎ ንኢሳያስ። መንእሰይ ኤርትራ ክሰሃለካ እዩ። ኣስተውዕሉሉ። ብርግጽ እቲ ናይ ፊሊፒንስ ናይ ገለ ጀጋኑ እዮም። እቶም ፊሊፒንሳውያን እውን ክነብሎም ኣይኮነን። ግን ኣብ ገዛና ኸዓ ከምዚ ዝዓይነቱ ሓይሊ ኣለና። ህዝበይ ድሕረይ ክለዓል ኢሎም ህይወቶም ንሓደ ቀታሊ ዘረክቡ ኣለውና። እዚ ክስተውዓለሉ ዝግብኦ እዩ ኣሕዋት። ዋላ እቶም ቅድም ዝኸዱ እውን ክእሰሩ ምዃኖም እንዳተዛረቡ እዮም ኣቢሎም ከይዶም። ንሰምዖ ቀኒና ኢና። ድሩዕ ክንእሰር ኢና እንዳበለ ከይዱ። መን እዩ? ሓምድ ሕምድ። ዋ፣ በዓል ዓብደላ ጃብር እኮ ክኣስሩኒ ንዓይ ይቀራረቡ ኣለዉ። የሕዋትና ንዓና ክኣስሩና ይቀራረቡ ኣለዉ። ኣይ ክንጸንሕን ኢና እንዳበለ ከይዱ። ይፈልጡ ነይሮም እዮም። ድሩዕ እታ ተኣስረላ ምሸት ወይ ሽዑ ዝነበረ ሰሙናት ኣኺሉ እዩ፣ ሰዓትና ንጠፍኣሉ ኣኺሉ እዩ እንዳበለ ይኸይዱ። ግን ብናቶም ጥፍኣት ህዝቢ ኤርትራ ጀስ ሓርነቱ ንክረክብ ክትንስእ ምዃኑ ግን ፈሊጦም እዮም ከይዶም። መዓት ኣኪኖታት ኤርትራ ኣጥርያ ኣላ። ንኣኪኖታትና ግን ሰሚዕናዮም ዶ እዩ እቲ ሕቶ። ሕጂ ንሕና ኤርትራውያን ብፍላይ መንእሰያት ነቶም ኣኪኖታት ናይ ኤርትራውያን ሰሚዕናዮም ዶ? መልእኽቶም ኣቃሊብናሉ ዶ? እሱ እዩ እቲ ሕቶ። ኤርትራ ብዙሓት ኣኪኖታት ወሊዳ እያ። ብዙሓት። ካብ ሱሳታት ካብ ቅድሚኡ ጀሚርካ ምእንቲ ሃገሮም ህይወቶም ነዛ ሓንቲ ህይወቶም ተመሊሶም ዘይረኽብዋ ህይወቶም ምእንቲ ሃገሮም ዝብጅዉ መዓት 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 ደቃ ወሊዳ እያ። እቲ ሕቶ እቲ ንሳቶም ዝገድፉልና ዘለዉ ንሰምዕ ዘለና እዩ እቲ ሕቶ፣ ንኽተሎ ዘለና እዩ እቲ ሕቶ። ስለዚ I think ብገለ መልክዑ ሕጂ ይመጽእ ኣሎ እዩ፣ ብርግጽ ይመጽእ ኣሎ። መንእሰያት ኤርትራ ልክዕ ልክዕ ከምዚ ማይ ውሕጅ ቦሎኽ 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 ክብሉ ጀሚሮም እዮም ብኩሉ ከባቢታት። ሕጂ እቲ ኣቦታትና ዝሓለፍዎ ከም ሽምዓ ዝመኸኽዎ ናቶም ብርሃን ህዝቢ ኤርትራ ክረኣዮ ጀሚሩ እዩ። ብፍላይ መንእሰይና ክረኣዮ ጀሚሩ እዩ። መንገዱ ቤን እንተኸደ ጥጡሕ ምዃኑ ከርእዮ ዝኽእል ብርሃን ናይ ሽምዓ ናታቶም ጃስት ይበጽሖ ኣሎ እዩ ሕጂ ኤርትራዊ መንእሰይ። ስለዚ ከምቶም ካልኦት ሃገራት ከ ንሕና ንበርትዕ። ኣሰርቶም ካልኦት ሃገራት፣ ጀጋኑ ናይ ካልኦት ሃገራት ብኸምዚ ክጸሓፈሎም ከሎ ንሕና ኸ ስለምንታይ ደይጸሓፈሎም? ስለምንታይ ናይ በዓል ብርሃነ ኣብርሀ ኣብ ዓለም ሙሉእ ከምዚ ናይ ኣኪኖ ደይፍለጥ? መንእሰያት ሓፍ እንተኢልና እኮ እዮም እቶም ኣቦታትና ክፍለጡ ዝኽእሉ። ወኻሩ ኣብ ቅድሚ ዓለም ዝረኣይሉ፣ ኣናብስ ከኣ ኣብ ትሕቲ ጉድጓድ ዝኣትውሉ ናይ ኤርትራ ዕድመ ንሓንሳእን ንሓዋሩን ከብቅዕ ኣለዎ። That's it። እቲ ጉድጓድ ወኻርያ፣ ወኻርያ እያ ክትኣትዎ ዘለዋ። እቲ ጫካ ከኣ ነንበሳ እዩ ክኸውን ዘለዎ። እሱ እዩ ክጓዝመሉ ዘለዎ። እቶም ኣብ ጎዳጉድ ኣትዮም ዘለዉ ካብ ጎዳጉድ ክወፁ፣ እቶም ነዚ ጎዳጉድ ኩዒቶም ዘእተዉ ከኣ ኣብቲ ዝኣተውዎ ጎዳጉድ ዝኳዓትዎ ጎዳጉድ ክኣትዉ ዕድሚኡ ሎሚ ክኸውን ኣለዎ። ዘመኑ ሕጂ ክኸውን ኣለዎ። ክጅምር ኣለዎ። ከምቲ ንሳቶም ዝገበርዎ ብግፍዒ ዘይኮነ ብፍትሒ፣ ከምቲ ንሳቶም ዝገበርዎ ብሕቡእን ብቓጻን ዘይኮነ ብዳኛን ብጠበቓን ብቤት ፍርድን። ምክንያቱ ፍትሒ ኢና ክነምጽእ ንቃለስ ዘለና። ስለዚ የሕዋት፣ ብርግጽ ሕጂ እውን ደጊመ ደጋጊመ ክብሎ ዝደሊ፣ እዚ ወርሒ እዚ ተስካር ኣይኮና ንገብር ዘለና። እዚ ወርሒ እዚ ጓሂ ኮና ንገልጽ ዘለና። እዚ ወርሒ እዚ መንእሰይ ኤርትራ ኣቦታቱ እንታይ ከም ዝኸፈሉ ንዕኡ ክፈልጥ እሞ ኣሰሮም ክለዓል፣ ስሪኦም ክዓጥቕ ኢና ንሰርሕ ዘለና እዚ ወርሒ እዚ። ብኸምኡ ክርዳእና ክእል ኣለዎ ህዝቢ ኤርትራ ብምሉኡ። That's it። ሕኒኡ ዘይፈዲ ወዲ ኣድጊ እዩ ዝበሃል። ከምቲ ንሳቶም ዝገበርዎ ብዓሎቕ ዘይኮነ ብሕጊ ሕኔና ክንፈዲ ኩላህና ንለዓል። እዚ ትም ኢልካ እንዳነባዕካ ምንባር፣ እንዳበኸኻ ምንባር፣ ደንብዕ ኩሉ ግዜ እንዳንብዐ ክነብር እዩ ዝደሊ። እሾኽን ቆልቋልን እንድሕር ብሓንሳእ ኮይኖም፣ እቲ እሾኽ እዛ ቆልቋል እዚኣ ትነብዕ ኣላ ኢሉ ኣይገድፋን እዩ። ትም ኢሉ እዩ ዘንብዓ እንዳተጸግዐ። ስለዚ ቆልቋል ክንከውን የብልና። ነቲ እሾኽ ሓፍ ኣቢልና ቦርቂቕና ክንውፅኦ ዘኽእለና ሓይሊ ኣለና። ከም ቆልቋል እንዳነባዕና ንነብረሉ ሰዓት ከብቅዕ ኣለዎ፣ ክኣክል ኣለዎ። እሞ thank you ሳሚ ሓወይ፣ ከድካ እንተኾንካ ጽቡቕ፣ ከምኡ እንተዘይኮይኑ ግን ከፋንወካ እየ። የቐንየልና፣ መጺኻ ነዚ ጽቡቕ ኣስተምህሮ ስለ ዝሃብካና ብጣዕሚ እየ ዘመስግነካ። ናብ ሳባ ሓፍተይ ክንሓልፍ ኢና ማለት እዩ። ያ፣ ሳባ ኣብርሃ ትበሃል። ሓፍቱ ነቲ ነኽብሮ ንፈትዎ ተቓላሳይ ተጋዳላይ ኣብ ኲናት ሰዓራይ፣ ኣብ ምሕደራ ኸኣ ሰዓራይ ኣያና ኤርትራዊ ንኾርዓሉ ንሕበነሉ ኣያና፣ ብፍላይ ከኣ ነቶም ንፈልጦ ኩላህና ንግረመሎም እንዲና እቶም ኣያታትና፣ ነቶም ብቐረባ ንፈልጦም ከኣ ፍሉይ ትርጉም ኣለዎም። ወርቂ ናይቲ ሃገር እዮም፣ ሉል ናይቲ ሃገር እዮም በዓል ኣያና ዕቑበ። ናታቶም ጥፍኣት ገበል እንድሕር ሉሉ ጥፊእካሉ ጽልምት እዩ ዝብሎ፣ ኣይከይድን እዩ። ኤርትራ እውን ሉላ ስለ ዝጠፍኣ እያ ጽልምት ኢልዋ ዕግንግን ትብል ዘላ። ሉል ናታ ንሳቶም እዮም ነይሮም። ስለዚ ሉልና ክንረክብ ክንቃለስ ክንክእል ኣለና። ከምቲ ሉሉ ዝጠፍኦ ገበል ብኡ ገይሩ ዘይሰልጦ ዝመውት፣ ከምኡ ክንመውት የብልና። ሉልና ንርከብ፣ ብርሃንና ክመጸና፣ ዓድና ክጽብቐልና፣ ህይወትና ክሕሸና ምእንቲ። ስለዚ ሳባ ሓፍተይ ናብ መድረኽ ክትመጽእ ክዕድመኪ። Thank you፣ የቐንየለይ። ምናልባት ብዛዕባ ኣያ ዕቑበ እስኪ ካብ መጀመርታ ካብቲ ስኺ ትዝክርዮ፣ ምናልባት እውን ንእሽተይ ክትኮኒ ትኽእል ኢኺ። ሓደ ሓደ ግዜ ኣደ ትወልዳ ሕሳስ ልደ ነቲ በኹሪ ሓዋ ኣይትፈልጦን እያ። ከይፈለጠቶ ወይ ንወጻኢ ኸይድ፣ ከይፈለጠቶ ወይ ካብቲ ከተማ ቅይር ናብ ካልእ ኸይድ። ናታትኩም ግን ከይፈለጥኩሞም ኣብ ጫካ እዮም ኣትዮም። ሃገር ከምጽኡ ገዝኦም ዝገደፉ ኣብ ደገ ዝሓደሩ ኣያታት እዮም። ናታትኩም ጥራይ ዘይኮኑ ናይ ኩላና ኣያታት። እሞ እስከ ብዛዕባ ዕቑበ እንታይ ትብልና? ብወረ ዝሰማዕክዮ ካብ ኣዴኺ፣ ካብ ኣቦኺ፣ ወይ ካብ ኣዝማድኪ፣ ወይ ካብ ተጋደልቲ፣ ወይ እውን ዳሕራይ ብኣካል ምስ መጸ ዘስተብሃልኩሉ ፍሉይ ባህርያት ናይ ኣያ ዕቑበ ብኸመይ ክትዕልልና ትኽእሊ? እስኪ እቲ መድረኽ ናባኺ ክገድፎ። ቴንክ ዩ ሳባ ሓፍተይ፣ እንኳዕ ደሓን መጻኺ። ሰላም። ኦኬ፣ እስኪ ሕጂ እስኪ ሕራይ፣ እስኪ ተዛረቢ፣ ኣይሰምዓክን ኣለኹ። ኦኬ፣ ሕራይ፣ ጽቡቕ፣ ቀጽሊ። ኦኬ፣ ኦኬ፣ ሰላም ክብል ፈቱ መጀመርያ፣ የቐንየለይ። በዚ ትገብርዎ ዘለኹም ከዓ ብጣዕሚ የመስግን። በቲ ቅድሚ ሕጂ ህያብ ዝሃብኩምና ናይ ጀጋኑ ብጣዕሚ እየ ዘመስግን። ንዕቑበ ኣነ ቅድሚ ናጽነት ኣይፈልጦን እየ። ድሕሪ ናጽነት ግን ስጋብ ንኣገልግሎት ዝኸይድ ምስኡ ነርና። ብድሕሪ እውን ካብ ኣገልግሎት ምስ መጻኹ፣ ስጋዕ ካብ ንስደት ዝወፅእ ማለት እዩ፣ ምስኡ ነይረ። ብደንቢ እየ ዝፈልጦ፣ ኣጸቢቐ ከዓ ፈልጦ ማለት እዩ ብጠባዩ። ብዛዕባ እቲ ናይ በረኻ ጅግንነት ገለ ገለ፣ ክንክየሉ እምበር ክውስኸሉ ስለ ዘይክእል ንዑ ይገልጾን እየ። ዝያዳ ንስኻትኩም ትፈልጥዎ። ስማዕ ክህሉ ተስፋ ገብር። እወ፣ ዝሰምዓካ ሓፍተይ፣ ጽቡቕ። ኦኬ። ዝሰምዓካ፣ ኣጆኺ፣ ቀጽሊ። ዕቑበ ሓወይ ብጣዕሚ ፈቃሪ እዩ። የሕዋቱ የፍቅር፣ ሰቡ የፍቅር፣ ሓዳሩ የፍቅር፣ ደቁ ብጣዕሚ የፍቅር፣ ስርሑ ከዓ የፍቅር ብጣዕሚ። ስለዚ በቃ ዕቑበ ሓወይ ኩሉ እዩ፣ ጅግና እዩ፣ ህዱእ እዩ። ኣብ ኣዘራርብኡ ህዱእ፣ ኣብ ኣሰራርሕኡ ቅልጡፍ፣ ማለት ብኩሉ ነገር ኣክቲቭ እዩ። ብኸምኡ እየ ዝገልጾ ንዕቑበ ሓወይ። ማለት ንኣሽቱ ኢሉ ኣይነዓቐናን። ኩሉ የዕልለካ፣ እቲ ክኸውን ዘለዎ ነገር ይነግረካ፣ ይምዕደካ። ብፍላይ ከዓ ብትምህርቲ ክንነፍዕ ከም ዘለና የተባብዓና ነይሩ ማለት እዩ። ስለዚ፣ ኦ፣ ጉድ። ኣባ፣ እስከ ሕራይ፣ ደሓን። ኣይ ኖ፣ ደሓን፣ እታ ሽሙ እዩ። ያ፣ ኣይ ኖ፣ ርዳእኒ እዩ። ናይ ኩላህና እዩ። እዚ ስምዒት ንዓኸ ጥራይ ኣይኮነን፣ ሳባ ሓፍተይ፣ ኩላህና። ኣነ እውን ካብቶም ብቐረባ ዝፈልጥዎ ነያ ዕቑበ ሓደ እየ። እቲ ትብልዮ ዘለኸ ክምስክረሉ ዝኽእል ሰብ እየ። ደሓን፣ ካብቲ ተኣሽሙ እሞ ንውፃእ፣ ምእንቲ እዚ መንእሰይና ክመሃር፣ ኣያታቱ መን ምዃኖም ክፈልጥ፣ ኣይ ኖ፣ እቲ ዘሎ፣ ንኩላህና፣ ሽንኳይ ዶ ንዓኻትኩም ንቀረባ ቤተሰብ ብደረጃ ሃና ማዕረ ክንደይ ሃሲና ከም ዘሎ ንርኢ ኣለና። እንተ ዘይረኣና ድማ ጽባሕ ቀዳም ክንርእዮ ኢና። ኦኬ፣ ኣደ ምስ ውላዳ ዕትብታ ከይተፈላለየ ኣብ ባሕሪ ክትጠልቕ ኣይትኽእልን እያ፣ ጀጋኑ ኤርትራውያን እንተዝህሉ። ምእንቲ ከምኡ ከይመጽኦም በረኻ ወፊሮም። እቲ ንሕና ክንከፍሎ ሕጂ ንኽእል ዘለና ከይንኸፍሎ ምእንቲ እዮም ንሳቶም ሓሊፎምልና ቀደም። ግን ኣየበለን። ስለዚ ኣነ እውን ብዓቕመይ ክገልጾ እንዴ፣ ቅድሚ ናብኡ ምብጻሕና ግን፣ ዕቑበ ኣብ ሚኒስትሪ ኢንዳስትሪን ንግድን ከም ዝነበረ ከም ሚኒስተር እፈልጥ ኣነ። ኣብቲ ቦታ ብዙሕ ምዕባለታት ተመዝጊቡ እዩ። ብገለ ከዓ ኮራፕሽን ነይሩ፣ ገለ መለ ዝብል ኩነታት ኣሎ። ኣብኡ ትነብሪ ካብ ነበርክሲ፣ ኣብቲ ገዛ ኣያ ዕቑበ ምስ መፀ፣ ገለ ምስ መፀ ዝተረኣየ ለውጢ ኣሎ ዶ? ማለት ናይ መንግስቲ ገንዘብ ባኺኑ፣ ገለ ኮይኑስ ኣብቲ ገዛ እንዳ ዕቑበ ዝመፀ ለውጢ ዶ ነይሩ? ካብ ደሞዙ ንላዕሊ ፍልይ ዝበለ ናይ ብልጭልጭ ናብራ ክነብር ይፍትን ዶ ነይሩ ኣያ ዕቑበ? ከመይ ትገልጽዮ? ብጣዕሚ ካብ ዝገርመካ፣ ናይ ዕቑበ ሓወይ ክብርስ ዝያዳ ከማን ምስ ተኣሰረ ዝረኣኽዎ ይበዝሕ። ማለት እቲ ተነጽሎ ነይሩ እንድዩ፣ ብመን ተነጺልካ እንድሕር ፈሊጥካ ግን ይርዳእካ እዩ። መን እዩ ዝንጽለካ ዘሎ፣ መን እዩ ከዝሕብሕበካ ዘሎ እንድሕር ፈሊጥካ ይርዳእካ እዩ። ምኽንያቱስ፣ ዕቑባ ሓወይ ምስ ተኣሰረ ዘይትግምቶም ሰባት ኣብ ዘለዉ ዘይበሃሉ ከማን ዘተባብዑና ነቲ ገዛ ዘብልዎ ሲ ሽዑ እዩ ዝረኣየካ እቲ ኮራፕሽን ከም ዘይነበረ፣ እዚ ቁኑዕ ብቕንዕና ዝሰርሕ ከም ዝነበረ ሲ ዝያዳ ዝያዳ ምስ ተኣሰረ ኢና ንሕና። እቲ ናቱ ክብሪ ኣነ ከም ሳባ ናይ ዕቑባ ሓወይ ክብሪ እሱ ምስ ተኣሰረ ዝያዳ ተራእይኒ ማለት እዩ። ቅድሚኡስ ዋላ ሓንቲ ከም ኖርማል ከም ተጋዳላይ እዩ ዝነብር ነይሩ እምበር ኣንኳይ ኮራፕሽን ገይሩ ካልእ ካልእ ክገብር ሲ ንሕና ኢና እቲ ኣሕዋቱ ሃገራዊ ኣገልግሎት ከይድና ኣነ ንባዕለይ ሻብዓይ ዙርያ ሃገራዊ ኣገልግሎት ከይደ ኣብ ግንባራት እየ ነይረ። ሰለስቲኡ ወራራት ኣብ ግንባራት እየ ነይረ ማለት እዩ። ስጋዕ እቲ ወራራት ዝሓልፍ ብድሕሪኡ ከዓ ስጋዕ 2010 ኣብ ኣገልግሎት ነይረ ማለት እዩ። ስለዚስ በየናይ እዩ እሞ ኮራፕሽን ገብር? ቀዳምነት ሲ ኣነ እየ ሓብቱ ክገብር ዝኽእል ነይሩ ተዝኾን ክገብር ዝደሊ ነይሩ ተዝኾን ሲ ንዓይ ናብ ካልእ መውፃእኒ ንዓይ ዋላ ነቶም ኣሕዋተይ ማለት እዩ። ስለዚ ዋላ ሓንቲ ናይ ኮራፕሽን ነገር ዝነበረ ዋላ ሓንቲ ይነበረን። ልክዕ ከም ተጋደልቲ ከም ኖርማል ከምቶም ካልኦት ብፆቱ ይነብር ነይሩ። ኣብ ስርሑ ከዓ ህርኩት ከም ዝነበረ ዝያዳ እቲኦም መሳርሕቱ ክገልፅዎ እኳ ዝበለፀ እንተኾነ ኣነ ከዓ በቲ ዝነበርክዎም በቲ ዝረኣኽዎን ኣብኡ ስለ ዝነብር ዝነበርኩ ከዓስ እንታይ እሞ ክብለካ ማለት ሲ ዋላ ሓንቲ ናይ ኮራፕሽን ነገር ከም ዘይነበረ ባዕለይ ስገልፀልካ ኣለኹ። ስጋዕ ወራራት ኩሉ ዝሓልፍ ኣብ ግንባር እየ ነይረ ኣነ ንባዕለይ። ብዛዕባ ሃገራዊ ፍቅሩ ንሃገሩ ከመይ ከም ዘፍቅራ ክተፍቅርዋ ከም ዘለኩም ንሃገርኩም ክትፈትውዋ ከም ዘለኩም ንሃገርኩም ገለ ምኽርታት ክበኩም ከሎ ወይ ገለ ብዛዕባ ሃገር ስምዒት ሃገሩ ከመይ ነይሩ? እስከ ግለጽዮ ሳባ ሓፍተይ። ብኸመይ ይገልጸልኩም ይፍትን ነይሩ? ምስ ሃገሩ ዘለዎ ፍቅሪ፣ ምስ ሃገሩ ዘለዎ ፍሉይ ታሽሙ ምጥባቕሲ ብኸመይ ከረዳእኩም ይፍትን ነይሩ? እቲ ናቱ ሓልዮት፣ እቲ ናቱ ዓይነት ዘሎ ስምዒት ናይ ሃገር ናባኻ ሕልፈልኩም ሲ እንታይ ይገብር ነይሩ? ኣብኡ እስከ ገለ ተብልና ክትርኢና እንተፈቲንኪ። Thank you. እሱ ካብ መጀመርያ ካብቲ መሰረት ካብቲ ገዛ እንዴት ጅምር ኣንተ ወይ ከማን ሳምሶም ቁሩብ ጀሚርዎ ነይሩ። ኣቦይ ካብቶም ኣዝዮም ንሃገሮም ዘፍቅሩ ኤርትራ ንኤርትራውያን ኢሉ ዝቃለስ ዝነበረ እዩ። ስጋዕ መወዳእታ ማለት እዩ። በዚ ከዓ ይኮርዕ። እታ ዓድና ንእሽተይ ዓዲ ከማን ብናይ ኣቦይን ከምኡ ዝኣመሰሉ መሳርሕቱን ኤርትራ ንኤርትራውያን ኣድሚፃ ኣብቲ ናይ መጀመርያ ናይ ፌደሬሽን ግዜ ማለት እዩ። ስለዚ እቲ ፍቅሪ ሃገር ካብ ዕቑባ ሓወይ ዘይኮነ ዝጅምር ካብ ኣቦይ እዩ ዝጅምር። ብከምኡ ከዓ ኩል ናብ ዕቑባ ሓወይ ሓሊፉ እሱ በኽሪ ስለ ዝኾነ ብድሕሪ እውን ኩሎም ዘዝዓበዩ ንሜዳ ወፂኦም ማለት እዩ። ደመቀሽ ሓፍተይ ወፅያ፣ ኣሮን፣ ዳዊት፣ ፅራ ሓፍተይ እውን ሕጂ ብዓድላ ውፍይቲ ሓፋሽ ውድባት ነይራ ማለት እዩ። ኣቦይ ከዓ ክልተ ግዜ ብደርጊ ተኣሲሩ ብዙሕ መግረፍቲ ዘሕለፈ እዩ። ስለዚ እቲ ሃገራውነት ብመሰረቱ ኣብቲ ገዛ እዩ በቂሉ። ዳሕራይ ከዓ ናብኡ ተመሓላሊፉ ማለት እዩ። ንሕና እውን በቲ ዝነበርናዮ ምስ ዕቑባ ሓወይ ኩሉ ግዜ ንፉዓት ክንከውን ዋላ ብትምህርቲ ድዩ ብዘለና ብሃገራውነት ግዱሳት ክንከውን ብኩሉ ነገር እዩ ኩሉ ግዜ ምኽሩ ዝህበና። ዝያዳ ከዓ ኣብ ትምህርቲ ክንነፍዕ ከም ዘለና የበረታትዓና ነይሩ። ኩሉ ዘድልየና ዝኾነ ነገር ማለት እዩ ብዛዕባ ናይ ትምህርቲ የብለና ነይሩ። ዝገርመካ ሓደ እዚ ኣጋጣሚ ኮይኑ ኣየምፃእናን ነጥቢ። ሽዑ ይዝከረንስ ኣየምፃእኽን እንዲኽን እንዳ ነጥቢ ኢልና ምሳይ ኣነን ሓፍተይን ብሓንሳ ኢና 11 ዝወዲእና። ሽዑ 11 እዚ ነይሩ። 11 ዝወዲእካ ንሳዋ ትወርድ ማለት እዩ። ኣየምፃእናን ገለ ምስ በልናዮ ሽዑ እምበላይነሽ ከዓ ብጣዕሚ ናይ ኣደ እንታይ ሽሙ ስለ ዘለዋ፣ እዋ ወዲ ብርሃ ሎም እኮ ለብዘበን ብጣዕሚ ከቢድ እዩ ነይሩ ገለ ኢላቶ ማለት እዩ። ስለዚ እቶም ካልኦት ደኣ ከመይ ገይሮም ኣምፂኦም? ሕጂ ብጣዕሚ ናይ ትምህርቲ ተገዳስነት ስለ ዝነበሩ ንርእስኽን ኮንክን ንሃገርክን ክትኮና ኣለክን ገለ እዩ በቃ ኩሉ ግዜ ከምኡ እዩ ዘተባብዓና ነይሩ ማለት እዩ። ስለዚ ብዛዕባ ሃገሩ ቀዳምነት ዝሰርዖ ከማን እንተልኩስ ዝተጋነነ ኣይኮነን። ሓደ ግዜ ከዓ ይዝከረኒ ካብ ድፋዕ መፅየ ንዕርፍቲ ሽዑ መዓልቲ ማእሲ ክትከደ ገለ ኢልንስ ፅባሕ ክኸይድ እየ ኢለዮ። እንደገና ሓዲረ እዋ ማእስ ዲኺ ደኣ ትኸዲ? ፅባሕ ክኸይድ እየ። ዋ ኩሉ ሻብ ዲኺ ፅባሕ ትብሊ ገለ ኢልኒ። ሽዑ በላይነሽ ዋ እንታይ እሞ ክትገብሪ? ወተሃደር ኣብ ገዛ ከቐሚጥክ ገለ ኢልሃኒ ማለት እዩ። ስለዚ ብጣዕሚ ብጣዕሚ ብዛዕባ ሃገሩ ኣዝዩ ካብ መጠን ንላዕሊ ግዱስ ንዓና ከማን ከምኡ የተባብዓና ከም ዝነበረ ማለት እዩ። እዚ ብጣዕሚ ዝዝክሮ። እወ፣ ኣብዛ ዝበልክያ ኣባኺ ጥራይ ዘይኮነ ኣብ ስራሕ እውን ሓያል ንምዃኑ ሓንቲ ምሳሌ ከቕርብ እየ። ኣብ ሚኒስትሪ ዕዮን ሰብኣዊ ድሕነትን ከም ሚኒስቴር ኮይኑ እንዳገልገለ ከሎ ኣጋጣሚ ቅድሚኡ ዝነበረ ሚኒስቴር ወይ ቅድሚኡ ዝነበረ ኣሰራርሓ እቶም ሰራሕተኛታት ንኣብነት ሰዓት 7 ንግሆ ኣትዮም ድሕሪ 1 ሰዓት ንቁርሲ ኢሎም ምስ ወፁ 1 ሰዓት 2 ሰዓት ኣብ ደገ ፀንሑ። ድሓር ከዓ እትው ኢሎም ከዓ 11 ኣትዮም ከዓ 11 ፈረቓን ገለ ክትከውን ከለኻ ኣብ ምሳሕ ኢሎም ይኸዱ። ሰዓት 2 እትው ኢሎም ከዓ ሰዓት 3 ንሻሂ ኢሎም ይወፁ። እንደገና ደንጊዮም ከዓ 4 ገለን እትው ኢሎም ከዓ በቃ ይወፁ። ሕጂ እቲ ኣገልግሎት ተጓዲሉ፣ ህዝቢ እውን ተበዲሉ። ዋላ ኣብኡ ገለ ከሳልጥ ኢሉ ዝመፀ ህዝብስ ከሳልጥ ኣይከኣለን። ሚኒስተር ዕቑበ ነዚ ምስ መፀ ብግቡእ ኣስተብሂሉሉ። ነዞም ሰራሕተኛታት ከዓ ኩሎም ኣኪቦም። እዚ ዝብሎ ዘለኹ ምናልባት ሰራሕተኛታት ሚኒስትሪ ዕዮን ሰብኣዊ ድሕነትን ብቐረባ እንድሕር ኣለኹም ክትምስክርዎ ትኽእሉ ኢኹም፣ ዋላ ኣብ ፌስቡክ ዋላ ኣብዚ። ስለዚ ሚኒስተር ዕቑበ ብርሃን ንኩሎም ኣኪቡ እዚ ዝግበር ዘሎ ቁኑዕ ከም ዘይኮነ ሓቢሩ። ካብ ሕጂ ንንዮ ነብሲ ወከፍ ሰራሕተኛ ናይ ዕረፍቱ ክንድዚኣ እያ። ካብኣ ወፃኢ እንድሕር ክኸይድ ደልዩ፣ ክወፅእ እንድሕር ደልዩ ከዓ ሰዓት ልክዕ ፋዱስ ክወፅእ ኣለዎ። ምሸት ከዓ ሰዓት 6 ክወፅእ ኣለዎ ኣብተን ዝፍደሰሉ። ቅድሚኣ እንድሕር ክወፅእ ደልዩ ግን ይብል ሕጂ ማለት እዩ። ብቐጥታ ካብ ከምዚ ዝመሰለ ቤት ፅሕፈት ካብቲ ሓደ ሰብ ማለት እዩ ወረቐት ፍቓድ ከምዚኣ ገይሩ ወሲዱ ነቲ ዋርድያ ይህቦ። ነቲ ኣብ ኣፍ ደገ ዘሎ ዋርድያ ክወፅእ ከሎ ናበይ ኢኻ ደሊኻ? ሰዓት ኣይኣኸለን ንብሎ እቲ ዋርድያ። ማለት ትወፃሉ ሰዓት ኣይኣኸለን እሞ ናበይ ኢኻ ደሊኻ ብሎ። ወይ ኣፍቂደ እየ ንሓለፍተይ በቃ ከምዚ ከምዚ ፀገም ስለ ዘለኒ እዩ በል ወረቐት እንተላትካ ሃባ ይብሎ። እታ ወረቐት ይህብ፣ እታ ወረቐት ትቕመጥ፣ እሱ ይወፅእ። ሕጂ እቲ ዋርድያ ስለምንታይ ወፂኡ እንድሕር ተባሂሉ ወረቐት ሂብኒ እንዲ እዚኣ ኣምፅኡ እዩ ዝብል። ሕጂ ብኸምኣ እቲ ኩሉ ኣብቲ ውሽጢ ዝነበረ ገለ ዓይነት ናይ ትህኪት ድዩ ዋላ ብልሽውና ድዩ ብኸምኡ መልክዕ ተፃርዩ ሚኒስትሪ ዕዮ ሰዓታቶም ኣኽቢሮም ሰራሕተኛታት ክኣትዉን ክወፁን ጀሚሮም። እዚ ብዙሓት ዋላ ካብቶም ከም ዋርድያ ኮይኖም ዝሰርሑ ዝነበሩ ኣብ ሚኒስትሪ ዕዮ ኣዝዮም ዝግረሙሉ ዓቢ ለውጢ ዝተረኣየሉ ስራሕ ስለ ዝነበረ ብግኑን ይውረ ነይሩ ኣብቲ ከባቢ ማለት እዩ ኣብ ሓደ እዋን። ሓንቲ ከዓ ነይራ ሳባ ሓፍተይ እንታይ ትብል? ካብ ናይ ሓለፍቲ ሒሳብ ሚኒስትሪ ዕዮን ሰብኣዊ ድሕነትን ዝወፀ ሓበሬታ እዩ እውን ኣብቲ ሽዑ ሰዓታት። ኩሎም መብዛሕትኦም ካብ ሚኒስትሪ ዕዮን ሰብኣዊ ድሕነትን ንገለገለ ስልጠናታት ድዩ ንገለገለ ናይ ምብፃሕ ስራሕ ድዩ ንወፃኢ ክኸዱ ከለዉ ብመንግስቲ ዝወሃቦም ኣበል ኣሎ ብዶላር። ስለዚ መብዛሕትኦም ካብቶም ዝወፁ ከይዶም ክኣትዉ ከለዉ እቲ ዝሃብኩምኒ ዶላር ኣይኣኸለንን፣ ከምዚ ከም ዝተጠቒመ ከማን ዝያዳ ኣጥፊአ ኢሎም ዝያዳ ዶላር ይወስዱ ዓዲ ምስ ተመልሱ። ሚኒስተር ዕቑበ ግን ነተን ዝኸደለን ዶላር ብኣገባብ ተጠቒሙ ኣብ መጨረሽታ ክምለስ ከሎ ክንዲ ዝጥፍኤ ክንዲ ከዓ ማልስ ኣምፂኤ ናይቲ ዘጥፋእክዎ ረሲት ከዓ እንሀለልኩም ኢሉ ማልስን ረሲትን ዘረክብ እንኮ ሚኒስተር ዕቑበ ጥራይ እዩ ይበሃል ነይሩ። I think ከምዚ ክበሃል ወይ ኣብ ኣተሓሕዛ ገንዘብ ጥንቁቕ ምዃኑ ነዚ ዝበሃል ሓበሬታ ትሰማምዕሉ ዶ ሳባ ሓፍተይ? ብወገንኪ ከመይ ገለ ድመፅእ ዝነበረ ወረታት ወይ ኣብ ገዛ ዝርእዮ ዝነበረ ጥንቃቐታት ናይ ገንዘብ፣ ማለት ገንዘብ መንግስቲ ትሚሉ ክባኽን የብሉን ዝብል ሓላፍነታዊ ኣሰራርሓ ከምዚ ይብሉ እዮም ሰራሕተኛታት ሚኒስትሪ ዕዮን ሰብኣዊ ድሕነትን። እሞ እስኺ ኣብዚ ዘለካ ኣፍልጦ ከመይ እዩ? ትፈልጥዮ ዲኺ? ትፃረርዮ ዶ? ኖ፣ ኖ፣ ከምኡስ ኣይገብርን እዩ ነይሩ ዶ ትብሊ? ብኸመይ ክትፈልጥዮ ንሚኒስተር ዕቑበ? ጠቕላላሲ ከምቲ ሕጂ ንዓኺ እንታይ ኮንካ ሓዲርኪ ዝበለኪ፣ ኣይ እንታይ ኮንክ ደይከድኪ ዝበለኪ፣ ነቶም ሰራሕተኛታት ከዓ ስለምንታይ ቅድሚ ሰዓትካ ወፂኻ እንዳለ እዩ ዝቆፃፀሮም ነይሩ። እታ ኣባኺ ኣብ ሓፍቱ ዘካየዳ ጠባይ ኣብታ ዝመርሓ ዝነበረ ሚኒስትሩ እውን ልክዕ ከማይ ዝመርሕ ነይሩ። ኣብ ገንዘብካ ብከምዚ ይዝረብ እሞ እስኪ ብዛዕባ እዚ ዘለክ ፍልጦ እንታይ ይመስል የዕልልና። Thank you። ብርግፅ ኣብ ኩሉ ነገር ኣብ ኩሉ ስርሑ ጥንቁቕ እዩ ብጣዕሚ። ስለዚ ኩሉ እቲ ዝገሸሉ ዝነበረ ብኩሉ ብዶኩሜንት እዩ ዝሕዞ። ኩሉ ነገር ፀብፃብ ብፀብፃብ እዩ ዝሕዞ ነይሩ። ዋላ ናይ ኣየር ዝኸደሉ ድዩ ዋላ ዝመፀሉ ድዩ ብምሉኡ በጋባብ እዩ ዝሕዞ። ስለዚ ብጣዕሚ ጥንቁቕ እዩ ብስርሑ፣ ብጣዕሚ ጥንቁቕ እዩ። እንደገና ዝኾነት ነገር ሳንቲም ከማኒ ከም ገለ ክትመፅኦስ ኣይደልን እዩ። በቃ ኣለካ ምሽ ልክዕ በታ ትኽክል መንገዲ፣ በቃ በታ ትኽክል መንገዲ እዩ ክኸይድ ዝደሊ ኩሉ ግዜ። ዝኾነ ናይ ኮራፕሽን ነገር ብጣዕሚ እዩ ጥንቁቕ፣ ብጣዕሚ። ስለዚ ኣፀቢቐ ዝተኣማመነሉ ብኡ ማለት እዩ። እዚ ዝበሃል ሲ ትኽክል ምዃኑ የረጋግፅ። ኦኬ፣ thank you። ሕራይ ካልእ ብፍሉይ ዝጥምቶ ባህሪ፣ ሶሪ፣ ናይ ምፍላጥ እንታይ ብዙሕ ግዜ ስለ ዘየብል ከዓ ክትርድኡለይ ተስፋ እገብር። ፀገም የለን፣ ደሓን ፅቡቅ ኣለኻ ስጋዕ ሕጂ። ካልእ ሓንቲ ምናልባት ገለ ትመፅእ እውን ሓንቲ ነገር ነይራ። ዕቑበ ብርሃ ንነገራት ብህድኣት ትሰምዕ፣ ዝበኣሱ ወይ ዝቃረሓኑ ሰባት ናቶም ናይ ክልቲኦም ብሚዛናዊ ደረጃ ይሰምዕ፣ ንምፍትሑ ከዓ ዝግብኦ ፃዕሪ የካይድ፣ ንክፍታሕ ምእንቲ ወይ ባዕሉ ወይ ከዓ ክፈትሑ ዝኽእሉ ሰባት ብምምዳብ ብዝተኻእለ መጠን ስራሓት ከይተበደሉ ክኸዱ ኣብ መንጎ ዝበኣሱ ሰባት ዘሎ ሽግር ኣብ ምፍታሕን ዝምድናታት ኣብ ምምሕያሽን ኣዝዩ ይሰርሕ ይበሃል። ኣብ ቤተሰብ ከመይ ነይሩ? ዝበኣሱ ቤተሰብ፣ ዘይሰማምዑ ቤተሰብ ክረክብ ከሎ ወይ ኣብ ጎረባብቱ፣ እዚ ዓይነት ባህሪ ናይ ዕቑበ ኣብቲ ቤተሰቡ ይኹን ኣብ ከባቢ ናይቲ ዝነብረሉ ብኸመይ ይንፀባረቕ ነይሩ? እስኪ ምናልባት ውልቃዊ ባህሪኡ ካብ ስራሕ ወፃኢ ዝነበሮ ውልቃዊ ባህሪ ኣብ ዝምድና ወይ ኣብ ቤተሰብ ወይ ኣብቲ ዝነብረሉ ዝነበረ ከባቢ ኣብቲ ኮሚኒቲ ናቱ ከመይ ነይሩ ባህሪኡ? ኣያና ዕቑበ ኣብኡ ከዓ ምናልባት ገለ ትፈልጥዮ ተለኪ። ያ፣ ብጣዕሚ ትኽክል። ከም ሰብ ሕፉር እዩ። ተዛሪቡ ከስምዕ ዝኽእል እዩ። ብህድኣት ከምቲ ዝበልካዮ ብህድኣት እዩ ነገራት ዝሕዞ። ከምዚ ናይ ሓደ ሰሚዕካ ምፍራድ ገለ ዝበሃል ነገር የብሉን። ስለዚ ኣብ ከምኡ ከዓኒ ዕዉት እዩ። ፍቕሪ እዩ ከዓ በቃ ኩሉ ነፍሱስ ዕቑባ ሓወይስ ፍቕሪ እዩ። ስለዚ ንሰብ ክዓረቕ ገለስ ኣየፀግሞን እዩ። ብዝረኣኽዎ መጠን ማለት እዩ። ናይ ኖ፣ ሓራይ፣ ደሓን። ሓንሳእ ክነዕርፈኪ ኢና ሳባ ሓፍተይ። ዝኾነ ግጥሚ እንተሎ፣ ሓድነትና ሓፍተይ፣ ካብቲ ናይ ብቐዳማይ ዝነበረ ግጥምታትና ሓንሳእ ክነዕርፋ ኢና ንሳባ። ያ፣ ሶሪ ሳባ ሓፍተይ፣ ኣብቲ ታሽሙ ስለ፣ ያ፣ ናይ ኩላና ተዘክሮታት እዩ። ኣነ እውን ኣብ ከምኡ ስምዒት እየ ዝኣቱ፣ ማሽንኳይ ዶ ንዓ። ከመይ ከንቱ ህልው ኣያታት ርስትታትኩም ነይረን ግራውተይ። ቁሪን ካበልኩ ከምዛ ዝደወኹ፣ ፍስስ ካበልኩ ብደወይ ከለኹ። ኣካ ኣይንርኣዮ ከምቲ ሽዑ። በዓል ልቢ ልቡ፣ በዓል ብርዒ ብርዑ፣ በዓል ሓቂ ሓቁ፣ በዓል ርትዒ ርትዑ። ኣብ ዓይኒ ከእትዎ ዓይኒ ሓያኺ ስኒ፣ ኣብ ልቢ ከእትዎ ልቢ ነኻሲ ዓጽሚ፣ ከምዛ ትማሊ ቅጅል ይብለኒ። ፈታውን ቀራብን ዓናኒዱ፣ ረኣይን ሰማዕን ኣሰንቢዱ፣ ሓመድ ድበ ትብዓትና ሰኒዱ፣ ከይኣኽሎ ሲልኩም ሕዛእተይ፣ ኣርማ ብርዕን ጥበብን ኣያታተይ፣ ሰነድ ብርዕኹም ከብሒ ዝኽርታተይ። ጽሑፍቶና ጽሑፍቶ ኩሉና ሓደ ግዲ ነይሩ ክንፍጠር ከለና፣ ካብቶም ዝተረፉ ተረፋሕ ብትን፣ ካብቶም ዘየለዉ ተረፍ ቃንዛን ሞትን። እወ ካብቲ ከክፉኡ ዕጫይ ተቐቢለ፣ ካብቲ ሕፍንትኹም ቁንጣሮ ጎሲመ፣ ምስ ዝኽርታት ሓዊሰ ቅዛመ። ሸላታት ማይ ስዋ እነኹ ነብሮ፣ ኣድራሻ ብዱላት ማንታ ዒራዒሮ። ናብራ ብሲኦል እስከ የዕልሉኒ፣ ካብቲ ዝውረ እንተሓሸ ከም ንራኸብ ተስፋ ክኾነኒ። ነዚ ዘለኽዎ ከም ገነት ክሓስቦ፣ ንበዳልየይ ምስጋና ክህቦ፣ ዕድመ ክቐርበለይ ከሎ ይጥቀሰለይ እሞ ዒራዒሮ፣ ድሕሪኡ ዝሓስቦ ይፈልጥን፣ ነቲ ዘለኹሞ ክንድኡ ወሲኸ ህይወትኩም ክስእሎ ፍትን። ደሃይ እሞ ምሃብኩኹም ደሃይ ዓዲ፣ ብዘይካ ዝሓረረ ልቢ ዝቖሰለ ከብዲ፣ ዝተበተነ ስድራ ዝባደመ ርስቲ፣ ቀብሪ ማንታን ጻንታን ካልእ ዘሎ የለን። መርድእ ከኣ ደሃይ ኣይኮነን። እምበርከ ኣብ ገሃነም ከለኹም ዜና ዝሞተ እንተሃብኩኹም፣ ኣብ ደልሃመት ከለኹም ፀሓይ ዓሪባ እንተበልኩኹም፣ እንታይ እሞ እዩ ንዓኹም? ኣብዚ ምዕይ ዘየብል ጎዳጉዲ፣ ንትብዓት ክቐትል ዝፍትን ብራዕዲ፣ ኣብኡ ኮይና ኣነ ምስ ብጾተይ ትንፋስ ከነሳሲ እናበልና ተተይ ኣለና። ምሁር ጸላኢና ይሃልዎ፣ እዚ ለይትናሲ ክሕዶ ትብልዎ፣ ሲኦል ምድሪ እንኮን ውዱ። መዓስ ድዮም ዝሞቱ? ንሰይጣኖም ነድንን ሃዋርያ ኸይንኸውን፣ ንሕሰሞም ንፍውስ ልዝበት ከይነስክን፣ ፈተውቲ ነፍሶም ኮይንና ውልቃውነት ረቲዕና፣ ንሶም ኣብ ሲኦል ገዲፍና ስቕታ ምስ መረጽና፣ እምነት ምስ ኣጉደልና ዘይከም ዝኣመኑና ክንዲ ንጣበቐሎም ሽምጥና ገቲርና፣ ህግደፍ ዝፈተሎ ጽሑፋት ኣንቢብና፣ ንዕኦም ክሒድና ኣርዮስ ምስ ኣመንና እኮ እዮም ዝሞቱ። እንታይ ደኣ እሞ ሕጂ ዋይ ዋይ ንብል? ሓድሽ መርድእ ኮይኑ ድዩ ነጉርዕ ንድብል? ዝዋወዕና 10 ጻድቓት ክንመስል? እስከ ቃል ቢትወደድ ንዘክሮ። ደጊሞም ክኣስሩን እንድዮም? ህዝበይ ድማ የውፅኣኒ እኮ እዩ ዝበል። እስከ ቃል ድሩዕ ንዘክሮ። ህዝበይ እኮ እዩ ዝበል። እስከ ቃል ኣቦና ሓጂ ሙሳ ንዘክሮ። ንመሰልና ክሳብ ሞት ክንከፍል ኣለና እኮ እዩ ዝበል። እሞ እዞም ጀጋኑና ደኣ ኣብ ህዝቦም ዘንበርዎ ተስፋ ምስ ቀሃመ፣ ጸርጊ ብርሃኖም ምስ ከደነ ግመ፣ ህዝበይ ዝበልዎ ምስ ሃጠመ፣ ሽዑ እንድዮም ዝሓለፉ። ሽዑ እኮ እዮም ዝሓለፉ። ግን ከኣ ድማ ይሰወጠና ሕልፈት ርሑን ስጋ። ዘይሕከኽ ታሪኾም ዘይከምቶም ሰብ ርኳን ስምብራት ታሪኾም ኣይነእትዎን ከኣ ኣብ ዋጋን ዕዳጋን። ክንፈልጦ ይግባእ ትርጉም ባብን ሕጓን። እወ፣ ክንፈልጦ ይግባእ ትርጉም ባብን ሕጓን። እምበር ተኣሲሮም ኢልካስ ወይ ኣነ ወይ ኣነ፣ ተሰዊኦም ኢልካ ወይ ኣነ ወይ ኣነ፣ ብኽያትን ኣውያትን እንታይ እዩ ንዕኦም? እንጣጢዕ ክዘርኡ ድዮም ተሰዊኦም? ከም ተራ ቀብሪ ንስሙ ይሓልፍ፣ ሓዘኖም ይዝከር ንሱ እውን ይሓልፍ። በቃ ታሪኽ ኮይኑ ድማ ተርፍ። በቃ እዚ ድዩ ጻምኦም? ኣንታ ወለዶ፣ እዞም ኣቦታት ሓሊፎም ክነሶም ኣብ ክንዳኻ፣ ጸዊዖም ክነሶም ንመሰልካ፣ ንስኻ ግን ትልሞም ዕሽሽ ኢልካ፣ ዘንበሩልካ እምነት ክሒድካ ከይኣክል፣ ዕለተ ማእሰርቶም ዓመት መጸ ትዝክር፣ መይቶም ምስ ተባህለ ሬሳ ከይረኣኻ ኣብ ሳይበር ትፍክር። እዚ እሞ እንታይ ንዕኦም? እረ እንታይ ንዕኦም? ፍትሒ ኣየጥልል፣ ሓመዶም ኣየቕልል፣ ንዕላምኦም ኣየብስል፣ ንጸላኢኦም ኣየቑስል። እንታይ እዩ ፋይድኡ? ወረ እንታይ እዩ ፋይድኡ? ሰውራ መሪሖም መስተንክር ሰሪሖም ዝኣተዉ ብዘይ ፍርድን ክሕየሩ፣ ኣብ ሕልፈቶም ከም ከልቢ ብዘይ ክብሪ ክቕበሩ፣ ሃገር ኮይና መጻወቲ ወኻሩ፣ ሱቕ ኢልና ድማ ንዕዘብ ኢድና ተጣሚሩ፣ ልብናን ኣካልናን ባሕሪ ተሳጊሩ፣ ሱቕ ኢልና ንዕዘብ። በቃ ሱቕ። ኣንታ እከለ ድማ ሞይቱ ኢሎሞ። እንሆ እንዶ ፌስቡክ ኣውፂኦሞ። እሞ ስእሉ ዶ ፕሮፋይል ንግበሮ? ሪፕ ከኣ ንበሎ። በቃ። ኣብ ክንዳና ፊት ንፊት ገጢሞም፣ ደሞም ዝኸፈሉ ክነሶም ምስ ተሰምዐ ሞቶም፣ ኣብ ማዕዶ ኮይንና ብሳይበር ንገንዞም። እዚ ድዩ ጻምኦም? ኮይንዎ እዚ ዕጮም? ኣንታ ዝስ ምስ ምንታይ ደኣ ቁጸር? ምስ ነብሰ ፍትወት? እንታይ ገደሰኒ? ንዓይ ይጥዓመኒ? ታሪኽ ምጽላም፣ ጀጋኑኻ ምጥላም፣ ስለ ህዝብን ሃገርን ዘይምሕሳብ፣ ውድዓውነታት ዘይምውሳብ ድዩ? ምስ ምንታይ እዩ ዝቑጸር? ኣንቱም ሰባት፣ እዞም ጀጋኑ ሰዓቡና እምበር ብኸዩልና ዶ ኢሎም እዮም? ዕሰሉና እምበር ደንግጹልና ዶ ኢሎም እዮም? እምበር ብህግደፍ ክንሰድዕ ንዕኦም ከነግድዕ ደኣ መዓስ ገሚቶሞ? ከመይ ኢሎም ከ ክሓስብዎ? እቶም ሰብ ሽርሒ፣ እቶም እኳ ህግደፍ ዝብልዎም፣ ጉጅለ 15 ሃገር ክሸጡ ሓሲቦም ዕጥቅና ዘፍትሕ እማመ ኣቕሪቦም ኢሎምና። ሰሚዕናዮም ድማ እዝንና ጸሊና። እሕሕ እኳ ዘይበልና ሓቂ ምስ ፈለጥና፣ ንሶም ከኣ ምስ ኣስተውዓሉልና ስቕታ ረቲዑና፣ ተዓጢቖም ድማ ሱርና ከጥፍኡና። እዚ እንድዩ እቲ ሓቂ። ናበይ ኢና ቀልባዕባዕ ንብል ዘለና? እዚ እኮ እዩ እቲ ሓቂ። ጀጋኑና ንሶም ጥራሕ መዓስ ኮይኖም ግዳያት ዝኾኑ? ስድርኦም ተዘሊፎም ደቂ ጠላማት ተባሂሎም። እቲ ዝኽትምናስ እኳ ደሓን ከም ሰቦም፣ ግን መዓስ ሎሚ ኮይኖም ሞቶም ተረዲኦም? ቀደም እንድዮም ንብዓቶም ወዲኦም። የጸብቐልና ድዩ ሕጂ? ጽንዓት ይሃብኩም ክንብሎም? ክንደይ ዓመታት ድዮም ገዝኦም ዓጽዮም ነቢዖም? መን ነይሩ ቃንዝኦም ዝሰምዖም? መን ነይሩ ብጎኖም ዝኾነ? መን ነይሩ? እስከ መን ነይሩ ቃንዝኦም ዝሰምዐ? መን ነይሩ ምስኦም ዝነብዐ? መን? ኩሎም እዞም ጀጋኑ መሰልና ዝበሉ፣ በዓል ወዲ ዓሊ ሪምና ምስ ኣልዓሉ፣ ዝስዕቦም ስኢኖም ነብሶም ምስ ቀተሉ፣ መስተንክር ድፍረቶም ከም ተራ ዜና ምስ ተወርየሉ፣ ክንዲ ንስዕቦም ከም ንህቢ ንዓስል፣ ተግባር ኣልቦ ሆይ ሆይታ ነሰላስል፣ ከም ዛንታ ሓሊፉስ ሱቕ ድማ ንብል። በቃ ሱቕ ንብል። እገለ ኣሲሮሞ፣ እገለ ወሲዶሞ፣ እገለ እንጨውዮሞ፣ እገለ ኣጥፊኦሞ ከኣ ንብል ከይሓፈርና። ሞይቶም ከኣ ንብል ተጠሊዕና። ወይለይ፣ ካብ ኣፍ ሓርገጽ ወጺኡ ህይወት ዝዘርአ ከ መን ርኢና? መን ርኢና? ካብ መንጋጋ ህግደፍ ወጺኡ ብህይወት ዝነብር ከ መን ሰሚዕና? ኣበይ ርኢና? ብዓቢኡ ሃገር ኣብ ቃሬዛ እናሃለወት፣ ንውሑዳት ገነት ንሓፋሽ ግን ሲኦል እናኾነ፣ ስደት መሪጽና ናይ ልቓሕ ሓርነት፣ ህዝብን ሃገርን እናተሳቐየ ኣብ ከቢድ ባርነት፣ ጉዳይና ነማዕዱ ብሳይበር ብሪሞት፣ ኮፍ ኢልና ንዕዘብ ናይ ጀጋኑና ሞት። በቃ፣ እዚ ድዩ ሃገራውነት? ኣየ ሃገራውነት! ኣየ ሃገራውነት! እምበር ንሶምሲ ኣይሞቱን። ሓድጊ ታሪኽ ገዲፎም፣ ቀለም ጅግንነት ጽሒፎም፣ ሰናይ ሕልፈት እዮም ሓሊፎም፣ ካብ ስቓይ እዮም ኣዕሪፎም። ኣይሞቱን። በቃ፣ ሞይቶም ከይንብል፣ ኣይሞቱን። ግን ሰማዒ ምስ ሰኣነ ጻውዒቶም፣ ትሕቲ ምድሪ ምስ ኮነት ቤቶም፣ ተስፋ ምስ ቆረጹ ረዳኢ ስኢኖም፣ ብሕማም ምስ ማሰነ ኣካላቶም፣ ሽዑ እምበር መዓስ ሎሚ ሞይቶም? ሽዑ፣ እወ ሽዑ እዮም ሞይቶም። ህጣሙ ምስ ኣጥፍአ ፍትሓዊ ደሃዮም፣ ኣሕሊፍና ንዝብኢ ምስ ሃብናዮም፣ ሽዑ እንድዮም ዝሞቱ። ሽዑ እኮ እዮም ዝሞቱ። እንታይ ደኣ እሞ ሕጂ ሓድሽ ሞት ነምስሎ? ወየን መልቀስን ኣዳምቕ ነብሎ። እሞ ድማ ኣይ ሰሙን ኣይ ሳልስቲ እንዲ ዝተረስዐ፣ ሓሸውየ ጀሚርና ገና ዓይኖም ከይነትሐ፣ ከምዚ ድዩ ሕድሪ ምቕባል? ሓመዶም ከይነቐጸስ ኣብ ምፍልላይ ምድባል። ናይ ትማሊ ዝኽሪ ጅግና ኣቦና ኣቦይ ሙሳ ብስጋ ሓሊፎም፣ ንኡሳት ድማ ኣብ መዓልቲ ቀብሮም ተቓውሞ ኣስሚዖም። ንሶም እውን ተለቒሞም ትሕቲ ጉድጓድ ሰፊሮም። ሰብ ግዳም ድማ ያኢ ማዕዶ ኮይንና ነዘንቱ ውዕለቶም። ኣየ ሃገራውነት! ኣየ ሃገራውነት! እሞ በሉ መታን ክስወጠና፣ እዞም ጀጋኑስ ብስጋ እምበር ብመንፈስ ኣይሞቱን። ንሶምሲ ታሪኽ ሰሪሖም ናይ ልቦም እዮም ፈጺሞም። ንዝመጾም ኣደራዕ ገጢሞም እዮም ብስጋ ሓሊፎም። ሞይቶም ዘይኮነስ ምስ ዕላምኦም እዮም ተዋሲቦም። እወ ተዋሲቦም፣ መውስቦ ሓሳብን ተግባርን እምበር ተራ ሞት ኣይሞቱን። ሞይቶም ከኣ ኣይንበል፣ ብመንፈስ ኣይሞቱን። ብስጋ ግን መዓስ ድዮም ዝሞቱ? እወ ሞይቶም ኣይንበል፣ ኣይንበል፣ ኣይሞቱን፣ ፍጹም ኣይሞቱን። ብስጋ ግን መዓስ ድዮም ዝሞቱ? መዓስ እዮም ሞይቶም? መዓስ? Thank you ሓድነትና። Thank you። ያ፣ ብርግጽ። ያ፣ ዓይነታ ምሕረተኣብ የቐንየልና ኣብ ዝሃለኻ ሃሉ። ከምኡ እውን ይርጋለም ፍስሃ ሓፍትና፣ ብርግጽ ነቲ ዘሎ ግዜ፣ ብፍላይ ይርጋለም ሓፍትና ካብቲ ባሕሪ ናይ ስቅያት ወጽያ ዝጸሓፈቶ ምስ ምዃኑ ዝያዳ ነቲ ዘሎ ብስእላዊ መልክዕ ገሊጻቶ እቲ ግጥሚ። እሞ ነዚ ኢና ንዛረብ ዘለና፣ ስለዚ ኢና ኖ ዓገብ ንብል ዘለና። እሞ ያ፣ ናይ ብሓቂ ሳባ ሓፍተይ፣ ኣቢልኪ ክትኮኒ ተስፋ ገብር። ቁሩብ ካብቲ ዝጸናሕናዮ ውጽእ ኢልኪ ክትኮኒ፣ ዝያዳ ዕላማና ንሎም መዓልቲ ንምምሃር እዩ፣ ንምምሃር እዩ። እቲ ነያና ዕቑበን ንኻልኦትን ዝረኸበ ሎሚ ንደቂ ንኣሽቱ ኣብዚ ናይ ሃና ጴጥሮስ እንድሕር ሰሚዕክዮ ኮንክሲ፣ በዓል ኣያ ዕቑበ ምስ ሓለፉ ደቂ 8 ዓመት ቆልዑ ይእሰራ ኣለዋ። ይእሰራ ጥራይ ዘይኮና ከማን ከምቲ ዕድመ ዝኣኸለ ሰብ ኣብ ማእቶት ውዕላ ይግረፋ እንድሕር ደይሰራሓ። ከምዚ ዝዓይነቱ ሃገር ክነምጽእ ኣያታትና በረኻ ኣይነበሩን። ህፃናት ኤርትራ ዘይክበሩሉ፣ ኣዴታት ኤርትራ ዘይክበራሉ፣ ደቂ ስውኣት ዘይክበሩሉ፣ ስንኩላና ዘይክበሩሉ ሃገር ክነምጽእ 30 ዓመት ኣብ በረኻ ኣይነበርናን። እዚ ኩነታት ክቕየር ክኽእል ኣለዎ ኣሕዋት። እዚ ኩነታት ፍጹም ክቕየር ክኽእል ኣለዎ። ንኢሳያስ እንዳሓመና ጥራይ ክንነብር ኣይብለና። ኢሳያስ ሓደ ሽለት እዩ፣ ሓደ መስከብ እዩ፣ ወላ ሓንቲ ረብሓ ይብሉን። ሓደ ድኾነ ነቲሕ ዝኾነ ካብቲ ከባቢኻ ከይጨንወካ እንተ ደይ ኣሊኻዮ ባዕሉ ዝእለ ጨናዊ ነገር የለን፣ ባዕሉ ዝእለ ጓሓፍ የለን ኣብ ዓለም። ንጓሓፍ ባዕልኻ ኢኻ ተኣልዮ። ስለዚ ህዝቢ ኤርትራ ጓሓፉ እንድሕር ክኣሊ ዘይክኢሉ ብርግጽ እቲ ጨና ኩሉ ግዜ ክቆትሎ እዩ። ሶ ጓሓፍና ንእለ፣ ጓሓፍና ካባና ንርሕቕ፣ ነልግስ። ሰባት ኢና ኣብ ጽሩይ ክንነብር፣ ኣፍንጫና ጽቡቕ መዓዛ ዘለዎ ሽታ ክጨንዎ ክንገብር ዓቕምን ክእለትን ዘለና ሰባት ኢና። ሶ በዚ ክንሓስብ ክንክእል ኣለና። ሳባ ሃፍተይ ናብ ማይክሮፎን እንድሕር መጺኺ፣ ምናልባት ኣብ ውሽጢ ገዛኹም ከእትወኪ። ኣቦይ ኣብርሃ ምስ ኣዴኺ ብሓፈሻ ክንደይ ቆልዑ ወሊዶም? ስድራ ቤት ናይ ክንደይ ኣባላት ስድራ ቤት እዩ ነይሩ? ክንደይ ካብኡ ንበረኻ ወፊሮም? ክንደይ ካብኡ ኸ ተመሊሶም? ክንደይ ካብኡ ኸ ዘይተጋደሉ ጸኒሖም ኣብ ዓዲ? እስከ ብዝያዳ ኣብዚ እስከ ኣረድእና። ኣብቲ ውሽጢ ገዛኹም እትውና እሞ ኣብኡ ውፃእ ኣቢልካ ኩሎም ኣብቶም እንዳ ሓወቦታትኪ ኣዝሩና። እስኪ ክንዞሮ እቲ ቤተሰብኩም። ሎሚ ኸ ከመይ ኣሎ እቲ ቤተሰብ? ብሓፈሻ ቅድሚ 40 ዓመት እንታይ ነይሩ እቲ ቤተሰብ? ሎሚ ድሕሪ 40 ዓመት ከ እቲ ኩሉ ካባኻትኩም፣ ካብታ ገዛኹም ጀሚርካ፣ ካብታ ስድራኹም፣ ኩሎም እቶም ደቂ ሓወቦታትኪ፣ ሓወቦታትኪ፣ እስኪ ንገርና እስኪ ከመይ ይመስል እቲ ገዛኹም? ኣዙርና ኣብቲ ገዛ ክንዘውር ንደሊ ኣለና ሎም ምሸት። Thank you። ሕራይ። ንሕና ደቂ ኣብርሃ እንግዳ ማለት እዩ። 11 ኢና። ካብዞም 11 ከዓ መጀመርያ ኣርባዕተ ንሜዳ ወፂኦም። ካብዞም ኣርባዕተ ከዓ ዕቑባ ሓወይ ጥራይ ኣትዩ ማለት እዩ። ሰለስተ ተሰዊኦም፣ ክልተ ወዳትን ሓንቲ ጓልን፣ ደመቀሽን ኣሮንን ዳዊትን ተሰዊኦም። ብድሕሪኡ ካብቶም ዝተረፍ፣ ፅርሓተይ እውን ተጋዳሊት ክትበሃል ትከኣል ማለት እዩ። ውፍይቲ ሓፋሽ ውድባት እያ ነይራ። ዋላ ሓንቲ ከተማ ኣይትኣቱን እያ ነይራ። ኩሉ ግዜ ብክንደይ ክንደይ ግዜኣ ብናይ ወደ ገባን ብናይ ወታደራትን ጥይት ተሳሒታ ማለት እዩ። ኣቦይ ከዓ ከምኡ ብጣዕሚ ውፉይ ሓፋሽ ውድባት ነይሩ። ካብቶም ዝተረፉ ንሜዳ ዘይወፁ ማለት እዩ፣ ሓደ ኣዲስ ኣበባ ነይሩ፣ ሕጂ ኣሜሪካ ኣሎ። ካልኦት ከዓ እቶም ንኣሽቱ ማለት እዩ፣ እቶም ዝነኣስና ከዓ ሰለስተ ሃገራዊ ኣገልግሎት ከድና። ካብቶም ሰለስተ ሃገራዊ ኣገልግሎት ከዓ የሴፍ ሓወይ ድሓር፣ ድሕሪ እዚ ኩነታት ናይ 18 ሰፕተምበር ብድሕሪኡ ድሕሪ ቁሩብ ዓመት መይቱ ማለት እዩ በስመራ። ካልኦት እንዳ ሓወቦታተይ ኩሉስ ባዶ ተሪፉ እዩ እቲ ገዛውቲ ማለት እዩ። ደቂ ቢሃብቶም ምስ ገረንስኤ ሓሙሽተ፣ ማለት ዓንተቦ ይጠቕሶ ነይሩ ሳምሶም። ገረንስኤ ንሜዳ ይወፀን፣ በቃ ኣብኡ ከሎ ጠፊኡ ጠፊኡ እዩ ተባሂሉ። ግን ሽዑ በቲ ናይ ደርግ ግዜ ናይ ሃይለ ስላሴ ዲኹም እንድዒ ከይጋገ ምናልባሽ፣ ግን ናይ ሃይለ ስላሴ ግዜ እዩ። እሱ ጠፊኡ። እቲኦም ካብቶም ኣርባዕተ ንሜዳ ዝወፁ ከዓ ክልተ ኣትዮም፣ ክልተ ተሰዊኦም ማለት እዩ። ሓደ ወረደ እዩ፣ ሓንቲ ኣቡነሽ። ካልኦት እንዳ ኣቦይ ወልደስላሴ ዝበሃሉ እንዳ ሓወቦይ ሰለስተ ንሜዳ ወፂኦም፣ ሓንቲ ሰንኪላ ኣትያ፣ ሕጂ ኣብ ከቢድ ትርከብ። ካልኦት እንዳ ኣቦይ ሃብተ ማርያም ማለት እዩ፣ ክልተ ንሜዳ ወፂኦም፣ ሰለስተ ወፂኦም፣ ክልተ ተሰዊኦም፣ ሓደ ኣትዩ። እዚኦም እቶም እንዳ ሓወቦይ ጥራይ እዮም ማለት እዩ። ካልእ ደቂ እሞይ፣ ደቂ ኣኮይ፣ ደቂ ደቂ ሓትነይ ገለ እንድሕር ፀብፂብናዮም ማእለያ የብሉን። እቲ ስድራ ቤትሲ በቃ ባዶ ተሪፉ ክበሃል ይከኣል ማለት እዩ። ሕጂ ብፍላይ ሕጂ ኣብ ዓዲሲ እቲ ገዛውቲ እውን ዓኒ፣ እቲ ገዛውቲ እውን ከም ገዛስ የለን፣ ሰብ ዝበሃል ዳርጋ የብሉን። ስለዚስ በቃ ነዚ ዝመስል ገዛውትና ምእንቲ ኤርትራ፣ ምእንቲ ነቲ ዝመፅእ ዘሎ ወለዶ፣ እቶም ዝሓለፉ ኣሕዋትና ዓበይቲ ንዓና ንኽሕሸና፣ ንሕና ኣብ ፅቡቅ፣ ኣብ ፍትሕን ዲሞክራስን ቅድም ቀዳድም ናፅነት ኤርትራ ትበሃል ሃገር ተመስሪታ ኣብ ናፃ ኤርትራ ክንነብር፣ ኣብ ፍትሓዊትን ልኡላዊትን ሃገር ክንነብር ኢሎም እምበር ዘዝመፀ ወለዶ ንክጠፍእ ኢሎም ኣይኮኑን ተቃሊሶምን መይቶምን ተሰዊኦምን። እቲ ዕድል ግን ብኣንፃሩ ኮይኑ ማለት እዩ። ስለዚስ እቲ ፋሚሊስ ነዚ ይመስል። Thank you ሳባ ሓፍተይ። ያ እንታይ እቲ ገዛ እውን ዓንዩ ደልኪ፣ ያ ዘሎ ሰብ እዩ ነቲ ገዛ ከም ዝህሉ ዝገብር። ነብሱ ዝሓለወ ሰብ እዩ ገዝኡ ዝሕሉ። ድሕር ሰብ ዘየለ ከመይ ገይሩ ገዛ ክህሉ? ያ ሽንኳይ ዶ ካብ ገዛ እንድሕር ርሒቕካ፣ ኣብ ገዛኻ ከለኻ ከማን እንድሕር ገዛኻ ዘይጠሚትካ ይዓኒ እዩ። ንስኻ እንድሕር ኣልጊስካ ደኣ መን ክሕልዎ ገዛኻ? እቲ ገዛ ናትኩም ገዛ ጥራይ ይኩን ኣይኮነን። ኤርትራ ዘሎ መረባዓት ይኹን ሃዳሙ ኩሉ ሰቡ ገዲፍዎ ኩሉ ዓኒ ኣሎ። ያ ኤርትራ ዑና ትኸውን ኣላ ሰባን ምድራን። እዚ ኣይትብከ ዝበሃል ዘብክየና ኸ እዚ እዩ። ምእንቲ እዚ ኢና ንቃለስ ዘለና። ኣብዚ ናይ ግዜ ደርግሲ ብሄራዊ ውትድርና ዝበሃል ነገር ነይሩ። ይትረፍ ኣብ ማእሰርቲ ኣብቲ ውትድርና ምክልኻል ሃገር ኢሎም ዝፅውዕዎ ሳቶም ክልተ ኣሕዋት ብሓንሳእ ክኸዱ ኣይፍቀድን እዩ ነይሩ። ወታደር ክኾኑ ክልተ ኣሕዋት ክኸዱሲ ኣይፍቀድን እዩ፣ ሕጊ ይነበረን። ኣብዚ ግን ሰብኣይን ሰበይትን ዝኣስር ስርዓት ኣሎ፣ ክልተ ኣሕዋት ዝኣስር ስርዓት፣ ደቂ ሓወቦታት ዝኣስር ስርዓት። ንሓንቲ ፃንታ ዝተረፈት ስድራ እዚኣቶም በሉ እስከ ተስፋ ክኾንዋ ሓበን ክኾንዋ ኣብ ክንዲ ተባሂሎም ዝግደፉ ንዓቶም ከዓ ዘጥፍእ እታ ስድራ ክትነቁር ምእንቲ ኩላ እታ ዘርኢ ክትነቁር። ሶ ብከምዚ ዓይነት ትጠፍእ ብዛዕባ ዘላ ኤርትራ ኢና ንዛረብ ዘለና። ነዚ ኢና ክንዛረበሉ ዝግብኣና። እዚኣቶም ካዮም ከምዚ ስለ ዝተቃለሱ ምእንቲ ሃገር ቀዲሞም ስለ ዝጠፍኡ ሸፋቱ ክንብሎም ንውዕል ዘለና ኣፍና ግፊሕና። እስከ ሓደ ዝኾነ ሕቶ ዝመስል ነገር ረኣየኒ ኣሎ። ሳባ ጓል ከረን ሓንቲ ዕድል ክበኬ ክትሓቲ I think ገለ ኢድ ክውጥ ኣቢልካ ከም ዘለኺ ይረኣየኒ ኣሎ። በዚ ከባቢ ዘሎ ሰብ ነግረኒ ኣሎ እሞ እስኪ ሕቶ ኣቕርቢ ድሓን ንዓኺ ክበኪ ዕድል ኣነ ጥራይ ከይሕዞ። Thank you. ኦኬ፣ ከመይ ኣምሲኹም? ርሑስ በዓል መስቀል ይግበረልና ንኩላህና። ብሓፈሻ እዚ ወርሒ እዚ ኣርካናትና ጀጋኑና ቀየስቲ ንሃገራዊ ናጽነትን ህይወቶም ንሃገራዊ ሓርነት ዘበጀው ኣርካናትና ዘጥፋእናሉ ግዜ ስለ ዝኾነ